ተመስገን ኢየሱስ፣ ተመስገን፣ ተመስገን። ሃሌሉያ። ከመይ ሓዲርና? ከመይ ሓዲርኩም? ከመይ ሓዲርኩም? እንቋዕ ብሰላምን ደሓንን ናብ ቤት እግዚኣብሔር መጻኹም። ሃሌሉያ። ስለዛ መዓልቲ እዚኣ እንዳመስገና ብጸሎት ናብ እግዚኣብሔር ክንቀርብ ኢና። ሃሌሉያ። ተመስገን፣ ተመስገን፣ ተመስገን እግዚኣብሔር። ተባረኽ ኣባይ፣ ተመስገን። ተመስገን እግዚኣብሔር ቅዱስ፣ ተመስገን። ተመስገን ኣምላኽና፣ ተባረኽ ኢየሱስ። ክብሪ ንበካ ኣለና እግዚኣብሔር። ተመስገን፣ ተመስገን ኣንታ ቅዱስ ጎይታ፣ ተመስገን። ተመስገን እስከ በልዎ ኣሕዋተይ፣ ተመስገን፣ ነመስግኖ፣ ተመስገን። ተመስገን፣ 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 ተመስገን። ተመስገን፣ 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 ተመስገን ኣምላኸይ፣ ተመስገን ኢየሱሰይ፣ ተመስገን፣ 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 ተመስገን ኣምላኸይ፣ ተመስገን ንጉሰይ፣ ተመስገን። ተመስገን እግዚኣብሔር፣ ተመስገን። ነመስግነካ ኣለና። ኣንታ ርሕሩሕ ኣምላኽ ተመስገን። ኣንታ ፈቃር ጎይታ ተመስገን። ተመስገን፣ ተመስገን፣ ተመስገን። ኣንታ ከኣሊ ኣምላኽ ተመስገን። ነኽብረካ ኣለና፣ ነዕብየካ ኣለና። ዓቢ ኣምላኽ፣ ዓብዪ ስለ ዝኾንካ ተመስገን። ልዕሊ ኩሉ ስለ ዝኾንካ ተመስገን። ንባርኸካ ኣለና እግዚኣብሔር። ኣንታ ኣምላኽና፣ ኣንታ ጎይታና፣ ኣንታ መድሕንና እግዚኣብሔር ቅዱስ ተመስገን። ተመስገን፣ ተመስገን። ነመስግነካ ኣለና። መን ኣለና ብዘይካኻ ጎይታ? ተመስገን፣ ተመስገን፣ ተመስገን። ኣንታ ፈቃር ጎይታ ተመስገን። ተመስገን ኣንታ ምሕረተኛ ኣምላኽ ተመስገን። ተመስገን፣ ተመስገን ኣንታ ንሓጥእ እተፍቅር ጎይታ ተመስገን። ተመስገን ኢየሱስ። ኣፍና ከፊትና እስከ ተመስገን ንበሎ። ነመስግነካ ኣለና ኣንታ ብሩኽ ኢየሱስ። ተመስገን፣ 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 ተመስገን ኣምላኸይ፣ ተመስገን ንጉሰይ፣ ተመስገን፣ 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 ተመስገን ኣምላኸይ፣ ተመስገን ንጉሰይ፣ ተመስገን። ነመስግነካ ኣለና እግዚኣብሔር። ኩሉ ካባኻ እዩ እግዚኣብሔር፣ ኩሉ ናትካ እዩ እግዚኣብሔር፣ ኩሉ ንኽብርኻ ይኹን ጎይታ። ተመስገን፣ ተመስገን። ንሕና ንብሎ የብልናን እግዚኣብሔር፣ ተመስገን። ነመስግነካ ኣለና ጎይታ። ኩሉ ጽቡቕ ናትካ እዩ እግዚኣብሔር፣ ኩሉ ሰናይ ናትካ እዩ እግዚኣብሔር። ተመስገን፣ ተመስገን፣ ተመስገን። እስኻ ኢኻ ጌርካዮ ጎይታ፣ እስኻ ኢኻ ጌርካዮ እግዚኣብሔር። ኣፍልጦ ንበካ ኣለና። ናትካ እዩ ጎይታ፣ ናትካ እዩ እግዚኣብሔር። ናህና ንብሎ የብልናን ጎይታ። ተመስገን ንብለካ ኣለና። ተመስገን ነዛ መዓልቲ እዚኣ ክንርኢ ዝገበርካ ኣምላኽ ተመስገን። ብጥዕና ደው ዘበልካና ኣምላኽ ተመስገን። ተመስገን። ምእታውና ምውፃእና እትሕሉ ኣምላኽ ተመስገን። ተመስገን። ሓላዊና ዘይትድቅስ ዘይትታኸስ ተመስገን። ተመስገን፣ ተመስገን፣ ተመስገን። እስኻ እንተዘይሓለኻ ሓለውቲ ንኸንቱ ይነቕሑ። ጽሑፍ እዩ እሞ ጎይታ የሱስ ተመስገን። እስከ ኣመስግኑ ኣሕዋተይ። ተመስገን፣ ተመስገን። ኣመስጊና ዘይንጸግበካ ኣምላኽ ተመስገን፣ ተመስገን። ብምስጋና ዝተፈራሕካ ገባር ተኣምራት ዝኾንካ የሱስ ተመስገን፣ ተመስገን፣ ተመስገን። ክበር፣ ክበር፣ ክበር። ነኽብረካ ኣለና፣ ነዕብየካ ኣለና። ኣንታ ዓቢ ኣምላኽ፣ ኣንታ ልዑል፣ ኣንታ ልዑል፣ ኣንታ ልዑል፣ ሰማይ ዙፋንካ፣ ምድሪ መርገጺ እግርኻ ዝኾንካ ኣምላኽና ንባርኸካ ኣለና። ክበር ንብለካ ኣለና ኣምላኽና፣ ንገስ ንብለካ ኣለና። ኣንታ ኩሉ እትኽእል፣ ኣብ ኩሉ እትነብር ተመስገን። ዓቢ ኣምላኽ ተመስገን፣ ተመስገን። ዝወዳደረካ ዘየለ ተመስገን። ኤልሻዳይ ኣምላኽ፣ ያህዌ ዝኾንካ ኣምላኸይ ተመስገን። ኩሉ እትኽእል፣ ኩሉ እትፈልጥ፣ ኣብ ኩሉ እትነብር፣ ቦታ ዘይግድበካ ናይ እግዚኣብሔር መንፈስ ተመስገን፣ ተመስገን፣ ተመስገን። እቲ ዘኽብረንስ የመስግነኒ ኢሉ እሞ ኣመስግንዎ እስከ ኣሕዋተይ። ተመስገን የሱሴ፣ ተመስገን። እባርኸካ ኣለኹ ኣምላኸይ፣ የመስግነካ ኣለኹ። ተመስገን ስለ ህይወተይ፣ ተመስገን ስለ ኣሕዋተይ፣ ተመስገን ስለዚ ማሕበር እዚ፣ ተመስገን ኣባቴ፣ ተመስገን፣ ተመስገን ዘለዓለማዊ ኣምላኽ፣ ተመስገን፣ ተመስገን ዘይትሓድግ ዘይትጥንጥን ኣምላኽ፣ ተመስገን፣ ተመስገን። ኣጀሚርካ ኣብ መንገዲ ዘይትሓድግ ኣምላኽ፣ ተመስገን። እተጀምር እተፈጽም ኩሉ ካባኻ እዩ እግዚኣብሔር፣ ኩሉ ካባኻ እዩ እግዚኣብሔር፣ ኩሉ ብኣኻ እዩ እግዚኣብሔር፣ ኩሉ ንዓኻ ተጠቕሊሉ ክብሪ ይኹንካ ጎይታ የሱስ። ተመስገን፣ ተመስገን ኣምላኸይ፣ ተመስገን፣ ተመስገን፣ ተመስገን። ነመስግነካ ኣለና፣ ነመስግነካ ኣለና። ኣብ ዘብጻሕካና ንስኻ ኢኻ ኣምላኽና። ተመስገን፣ ተመስገን። እቲ ዝምካሕስ ብእግዚኣብሔር ይመካሕ ጽሑፍ እዩ እሞ ዘመክሕ የብልናን። እስኻ ኢኻ ጌርካዮ ጎይታ። ናትካ እዩ ኩሉ ተመስገን፣ ናትካ እዩ ኩሉ ተመስገን። ጸልማት ዘይጸልምተካ፣ ኩሉ እትፈልጥ፣ ኩሉ እትኽእል፣ ኣብ ኩሉ እትነብር ኣምላኸይ ተመስገን፣ ተመስገን። ዓብይዎ እስከ ዓብይ ንሱ። ተመስገን፣ ተመስገን። ብነገራትና ኣይግመትን፣ ብሓሳባትና ኣይብጻሕን እዩ። እሱ ልዕሊ ኣእምሮና እዩ፣ ልዕሊ ኣእምሮና እዩ። ተመስገን። ልዕሊ ነገራትና እዩ። ተመስገን፣ ተመስገን፣ ተመስገን። ካብ ኣዒንቱ ዝሕባእ ነገር የለን፣ ኩሉ ይርእዮ እዩ። ተመስገን፣ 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 ተመስገን። ኩሉ ይርኢ፣ ልብን ኩላሊትን ዝምርምር ኣምላኽ እዩ። ተመስገን፣ ተመስገን፣ ተመስገን። ሃሌሉያ። እስከ ኣመስግኑ። ተመስገን። ክበር፣ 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 ክበር። ተመስገን፣ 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 ተመስገን። ብኹሉ ነመስግነካ ኣምላኽና፣ ብኹሉ ነመስግነካ ኣምላኽና። ተመስገን፣ ተመስገን፣ ተመስገን። ምስጋናና ኣይነቋርጽን። ተመስገን። ብንሪኦ ኣይንዕገትን። ተመስገን፣ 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 ተመስገን። ሃሌሉያ። ኣመስግንዎ እስከ ኣሕዋተይ፣ ተመስገን በልዎ። ተመስገን የሱስ። ይግባኣካ እዩ ኣምላኸይ፣ ይግባኣካ እዩ፣ ይግባኣካ እዩ። ተመስገን። ብምንታይ ከነመስግነካ? ካብዚ ንላዕሊ ይግባኣካ እዩ። ተመስገን፣ ተመስገን። ሃሌሉያ። እስከ ስለዛ መዓልቲ እዚኣ፣ ስለ ኩሉ ኣገልግሎት ድማ ክንጽሊ ኢና። ስለ ኣሕዋትና ክንጽሊ ኢና። በጌታ በኢየሱስ ስም። ስለዚ ማሕበርና ድማ ክንጽሊ ኢና። ጌታ ብኢየሱስ ክርስቶስ ስም። እስከ ጸልዩ በኢየሱስ ክርስቶስ ስም። ስለዚ ማሕበርና ክንጽሊ ኢና። ብሽም የሱስ ክርስቶስ ስለ ኩሉ ቃል ንመጸና፣ ስለ ኣምልኾ፣ ስለ ኩሉ ክንጽሊ ኢና ኣብ ጎይታ ብኢየሱስ ክርስቶስ ስም። መንፈስ ቅዱስ፣ መንፈስ ቅዱስ፣ ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ። ኣታ ንድኹም ብርታዐ ትህብ ኣምላኽ፣ ንስኑፍ ብርታዐ፣ ንድኹም ሓይሊ ትህብ ኣምላኽ፣ በጌታ በኢየሱስ ስም ስለዚ ማሕበር እጽሊ ኣለኹ እግዚኣብሔር። በጌታ በኢየሱስ ክርስቶስ ስም ረዳእ ኣምላኽ ክትረድኣና፣ ክትረድኣና ንጽሊ ኣለና። ክትረድኣና፣ ክትሕግዘና እግዚኣብሔር፣ እግዚኣብሔር ህያው ኣምላኽ፣ ህያው ኣምላኽ ክትረድእ፣ ትሕግዝ። እታ ሕያወይቲ ኢድካ ንደልያ ኣለና ሎማዓንቲ። እታ ሕያወይቲ ኢድካ ንደልያ ኣለና። መለኮታዊ ከኣልነትካ ንደልዮ ኣለና። ኣብዚ ማሕበርና በኢየሱስ ክርስቶስ መለኮታዊ ከኣልነትካ ንደልዮ ኣለና። እግዚኣብሔር ኣቦ በኢየሱስ ስም ንዝሰነፈት እግዚኣብሔር ከተበርትዕ፣ ንዝደኸመ ሓይሊ ክትህብ እግዚኣብሔር በኢየሱስ ክርስቶስ ንጽሊ ኣለና ብጎይታ ብኢየሱስ ስም። ኦ ጎይታ ክትረድኣና እግዚኣብሔር ናባኻ ቀሪብና ኣለና። ናባኻ ቀሪብና ኣለና። ብስመይ ክልተ ወይ ሰለስተ ምስ ትእከቡ፣ ብትልምንዎ ድማ ምስ ትሰማምዑ፣ ኣነ ማእከልኩም እየ ኢልካ እሞ፣ በኢየሱስ ክርስቶስ ስም ምስ ኣሕዋተይ ተሰማሚዐ እጽሊ ኣለኹ። ብሽም የሱስ ክርስቶስ፣ በጌታ በኢየሱስ ስም፣ ኣብዚ ማሕበር እዚ እግዚኣብሔር ሓይሊ ክትገብር፣ ትንሳኤ ክትገብር፣ ፍንሕንሕ ክኸውን በጌታ በኢየሱስ ክርስቶስ ስም ንጽሊ ኣለና። ንጽሊ ኣለና ምትንካፍ ክኸውን፣ ሰባት ኣትዮም እግዚኣብሔር መልሲ ሕቶኦም ክረኽቡ በኢየሱስ ክርስቶስ ስም ምትንካፍ ክኸውን፣ ኣትዮም እግዚኣብሔር ቅዱስ ኣብ ህላውነትካ ጎይታ ፈውሲ ኣሎ። ኣብ ህላውነትካ ምንጋፍ ኣሎ። ኣብ ህላውነትካ እግዚኣብሔር ምፍታሕ ኣሎ፣ ሓርነት ኣሎ እሞ እግዚኣብሔር በጌታ በኢየሱስ ክርስቶስ ስም መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ ንልምነካ ኣለና እግዚኣብሔር። ለምኑ ክትረኽቡ፣ ኳሕኩሑ ክኽፈተልኩም ኢልካና ኢኻ እሞ በጌታ በኢየሱስ ስም ንልምን ኣለና እግዚኣብሔር፣ ንልምን ኣለና እግዚኣብሔር። ምጥዓይ ክኸውን፣ ፈውሲ ክኸውን፣ ፍንሕንሕ ክኸውን በጌታ በኢየሱስ ስም ንጽሊ ኣለና። በጌታ በኢየሱስ ክርስቶስ ስም እቲ ኣብ ህዝብኻ ከተውርዶ ትደሊ በረኸት ጎይታ ብሽም የሱስ ክርስቶስ ብዘይ ምኽልካል፣ ብዘይ ምኽልካል በጌታ በኢየሱስ ክርስቶስ ስም መንፈስ ቅዱስ ክትዓዪ ኣብ ቤትካ፣ ክትዓዪ ኣብ ቤትካ እግዚኣብሔር ብሓደ ሓሳብን ብሓደ ምኽርን ብሓደ ልብን ኮይንና ጎይታ ንልምነካ ኣለና፣ ንልምነካ ኣለና ተሰማሚዕና። እግዚኣብሔር ናይ ማሕበርካ እግዚኣብሔር ኣቦ ድሕነት ንልምን ኣለና፣ ፈውሲ ንልምን ኣለና። በጌታ በኢየሱስ ስም ሓይሊ ንልምን ኣለና። በጌታ በኢየሱስ ስም መንፈስ ቅዱስ ከኣልነትካ ኣብዚ ቤት እዚ ክግለጽ በኢየሱስ ክርስቶስ ስም። እግዚኣብሔር ቅዱስ ስምካ ኣብዚ ቤት እዚ ክኸብር፣ ስምካ ክኸብር። መንፈስ ቅዱስ፣ መንፈስ ቅዱስ፣ ናይ እግዚኣብሔር መንፈስ ንጽሊ ኣለና ጎይታ የሱስ። ጎይታ የሱስ ክትረድኣና ኣምላኽና፣ ክትረድኣና የሱስና። ኣእዳውና ምስናይ ልብና ናባኻ ነልዕል ኣለና። ርድኣና ንብለካ ኣለና። ኣብ ሰማያት ዝተወጣሕካ ንረድኤትና እግዚኣብሔር ቅዱስ በኢየሱስ ክርስቶስ ነዚ ማሕበር እዚ ክትረድእ በኢየሱስ ክርስቶስ ንነፍሲ ወከፍ ክትረድእ እግዚኣብሔር ኣቦ ንዝደኸሙ ከተበርትዕ ንዝሰነፉ ሓይሊ ክትቦም እግዚኣብሔር ብሽም የሱስ ክርስቶስ ንጽሊ ኣለና። ንጽሊ ኣለና ኣምላኽና፣ ንጽሊ ኣለና ጎይታና፣ ንጽሊ ኣለና መድሕንና፣ ፈዋሲና ኣምላኽ፣ ፈዋሲና ኣምላኽ። በጌታ በኢየሱስ ስም ናባኻ ንመጽእ ኣለና። ናባኻ ኣእዳውና ምስናይ ልብና ናባኻ ነልዕል ጎይታናን ኢየሱስናን። መን ኣለና ብዘይካኻ ኣምላኽና? መን ኣለና ምንጭና ዝኾንካ? ምንጪ ሓጎስና፣ ምንጪ ፈውስና፣ ምንጪ ምንቅስቓሳትና ንስኻ ኢኻ ጎይታ። በኢየሱስ ክርስቶስ፣ በጌታ በኢየሱስ ክርስቶስ መሰውኢታት ክሕደስ በኢየሱስ ስም እጽሊ ኣለኹ። መሰውኢታት ክሕደስ ብሽም የሱስ። ናይ ነፍሲ ወከፍ ሰብ መሰውኢ ክሕደስ በኢየሱስ ክርስቶስ። መሰውኢታት ክሕደስ በኢየሱስ፣ በጌታ በኢየሱስ። ሕብረቱ ክምለስ በኢየሱስ፣ ሕብረቱ ክምለስ በኢየሱስ ክርስቶስ፣ ብሽም የሱስ ክርስቶስ። ናይ ተኣምራት ኣምላኽ፣ ናይ ተኣምራት ኣምላኽ፣ ናይ ተኣምራት ኣምላኽ ንደልየካ ኣለና። ናይ ተኣምራት ኣምላኽ ዝዓግተካ ዘየለ መንፈስ ቅዱስ በጌታ በኢየሱስ፣ በጌታ በኢየሱስ መሰውኢታት ይተሓደስ፣ መሰውኢታት ይተሓደስ፣ መሰዊታት ይተሓደስ። ፍንሕንሕ ይኹን በኢየሱስ ስም። ፍንሕንሕ ይኹን በኢየሱስ ስም። ሓይሊ በኢየሱስ ስም ይለቐቕ። ሓይልና ከም መዓልትታትና ይተሓደስ። ሓይልና ከም መዓልትታትና ይተሓደስ። በጌታ በኢየሱስ፣ በጌታ በኢየሱስ። ንረድኤትና ኣብ ሰማያት ዝተወጣሕካ ኣምላኽ፣ ረድኤት ንልምን ኣለና፣ ደገፍ ንልምን ኣለና፣ ሓገዝ ንልምን ኣለና። ብጎይታ ብኢየሱስ ክርስቶስ ስም፣ በጌታ በኢየሱስ ስም ርድኣና ንብል ኣለና ጎይታ፣ ፍትሓና ንብል ኣለና እግዚኣብሔር። በኢየሱስ ስም ኣርግፈልና ንብለካ ኣለና እግዚኣብሔር። በጌታ በኢየሱስ ስም ኣንታ እተጥዒ፣ ኣንታ እትፈትሕ፣ ኣንታ እትፈውስ ኢየሱስ ርድኣና ንብለካ ኣለና። ንእመን ኣለና ጌታ ሆይ፣ ንእመን ኣለና እግዚኣብሔር። ብድኻምና ንእመን ኣለና፣ ብድኻምና ንእመን ኣለና፣ ብድኻምና ንእመን ኣለና። በኢየሱስ ስም ብኹልንትና ንእመን ኣለና። ኣጥዕየና ንብል ኣለና እግዚኣብሔር፣ ፈውሰና ንብል ኣለና። በጌታ በኢየሱስ ስም ካብ ኩሉ ሓጢኣትና ኣንጽሃና። ደምካ ሕጸበና፣ ብደምካ ሕጸበና፣ ብደምካ ሕጸበና። በጌታ በኢየሱስ ብደምካ ሕጸበና፣ ካብ ኩሉ ሓጢኣትና ኣንጽሃና። በደል፣ ኣበሳ፣ ምትሕልላፍ ብደምካ ክትሓጽብ፣ ዓመጻ ከይህልወና ብደምካ ክትሓጽበና ንእመን ኣለና ጎይታ፣ ንእመን ኣለና እግዚኣብሔር። ኣእምሮና፣ ሓሳባትና እግዚኣብሔር ብምሕዳስ ሓሳብ ክንልወጥ፣ ነዛ ዓለም እዚኣ ከይንመስል ኢልካና ኢኻ እሞ፣ በኢየሱስ ስም፣ በጌታ በኢየሱስ ስም፣ በጌታ በኢየሱስ ስም። ጸልዩ እስከ ኣሕዋተይ፣ በጌታ በኢየሱስ ስም። መንፈስ ቅዱስ ረድኤት ካባኻ እዩ እግዚኣብሔር። በጌታ በኢየሱስ ስም መንፈስ ቅዱስ ንእመን ኣለና ጎይታ፣ ንእመን ኣለና እግዚኣብሔር። በኢየሱስ ስም ብድኻምና ንእመን ኣለና፣ ብስንፍናና ንእመን ኣለና። ኣበርትዓና ኣምላኽና፣ ኣበርትዓና ኣምላኽና። በኢየሱስ ክርስቶስ ስም ብዘይ መንፈስካ ጭልጭል ኢና ንብል፣ ብዘይ መንፈስካ ህይወት የብልናን። ህይወትና እስኻ ጥራሕ ኢኻ ጎይታ። ኣንታ ኩሉ ትኽእል፣ ኣንታ ኩሉ ትኽእል። ብጌታ በኢየሱስ ጸልዩ እስከ ኣሕዋተይ። ስለዚ ማሕበርና ንጸሊ፣ ስለ ህይወትና ንጸሊ። በኢየሱስ ስም፣ በኢየሱስ ስም ተጸዊዕካ ትመጽእ ናይ እግዚኣብሔር መንፈስ ንጽውዓካ ኣለና። ርድኣና ንብለካ ኣለና፣ ርድኣና ንብለካ ኣለና። በኢየሱስ ክርስቶስ ረድኤት ዝደልየ፣ ሓገዝ ዝደልየ ይጸሊ። ሓገዝ ዝደልየ በኢየሱስ፣ በጌታ በኢየሱስ፣ እቲ ኣብ ህይወተይ፣ እቲ ኣብ ህይወትኩም፣ እቲ ኣብዚ ማሕበር እዚ ክገብሮ ዝመደበ እግዚኣብሔር ብዘይ ምኽልካል ክገብሮ በጌታ በኢየሱስ። ጸልዩ ኣሕዋተይ ብሽም የሱስ። እቲ ዘጀመረና እሙን እዩ። እቲ ዘጀመረና እሙን እዩ። እቲ ዘጀመረና እሙን እዩ። ሓንትስ ናብኡ ንቕረብ፣ ሓንትስ ንምላእ፣ ሓንትስ ምንጭና ዝኾነ ንጸጋዓዮ። በኢየሱስ ክርስቶስ ስም ንድለዮ። በኢየሱስ፣ ብጎይታ ብኢየሱስ፣ ብጎይታ ብኢየሱስ ክርስቶስ። መንፈስ ቅዱስ፣ መንፈስ ቅዱስ። ሃሌሉያ። ጸልዩ ኣሕዋተይ፣ ጸልዩ። እዚ ማሕበር ክኸውን እትደልይዎ ኩሉ ክኸውን በኢየሱስ፣ ብዘይ ምኽልካል፣ ብሽም የሱስ ክርስቶስ። ፈውሲ ንህዝብና፣ ፈውሲ ክንከውን ኢና ተጸዊዕና ብሽም የሱስ ክርስቶስ። በጌታ በኢየሱስ ስም ንዓና ኮይና ንኻልኦት ክንከውን፣ ንዓና ኮይና ንኻልኦት ክንከውን ጎይታ ብኢየሱስ ክርስቶስ። መንፈስ ቅዱስ፣ መንፈስ ቅዱስ፣ ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ። ሰማያት ኣየራት ብመንፈስ እግዚኣብሔር ይጸሪ። ኢዱ ነቲ በራሪ ገበል ወጋኣቶ ጽሑፍ እዩ በኢየሱስ፣ በጌታ በኢየሱስ፣ በጌታ በኢየሱስ። ነዛ መዓልቲ እዚኣ ዝተመደበ በረኸት ኩሉ ዝጥምት ናይ ጸልማት የዒንቲ ብሽም የሱስ ክድፈን እጽሊ ኣለኹ። ሰማያትና ይጽረ፣ ኣየራትና ይጽረ፣ ጸልማት ዘበለ ይገፈፍ፣ በኢየሱስ ስም ይገፈፍ። ካብ ሰማያትና ይጸረግ፣ ካብ ኣየራትና ይጸረግ፣ በጌታ በኢየሱስ ስም። ካብ ኣእምሮ ነፍሲ ወከፍ ይጸረግ፣ በኢየሱስ ስም ይጸረግ፣ በጌታ በኢየሱስ ስም ይጸረግ፣ በኢየሱስ ስም ይጸረግ። ካብ ኣእምሮ ነፍሲ ወከፍ ይለዓል። ኣእምሮ ዝሓዘ ናይ ጸልማት ሓይሊ ይለዓል። በኢየሱስ ስም ይለዓል፣ በኢየሱስ ስም ይለዓል፣ በኢየሱስ ስም ይለዓል። ኩሉ ምኽሪ ኣጋንንቲ ነቃጽሎ ኣለና። ኣየራት ዝሕዝ ይቃጸል፣ ሰማያት ዝሕዝ ይቃጸል። በኢየሱስ ስም፣ በጌታ በኢየሱስ ስም፣ ሓዊ እግዚኣብሔር፣ ሓዊ እግዚኣብሔር፣ ሓዊ እሳት፣ ሓዊ እሳት፣ ሰማያት እሳት፣ ምድሪ እሳት፣ ዙርያ እዚ ቤት እዚ እሳት፣ በጌታ በኢየሱስ ስም። ማንኛውም ኩርሲ ሓዊ መንፈስ ካቐመጥና በኢየሱስ ስም፣ በኢየሱስ ስም። ማንኛውም ልኡኽ ዲያብሎስ ብሓዊ እሳትካ ይበላዕ፣ ብሓዊ እሳትካ ይበላዕ፣ በጌታ በኢየሱስ ስም። ወዲ ኣምላኽ ዝተገልጸ ግብሪ ዲያብሎስ ከፍርስ ጽሑፍ እዩ። በኢየሱስ ስም ምኽሪ ዲያብሎስ ነፍርሶ ኣለና። ኣጀንዳ ዲያብሎስ ነፍርሶ ኣለና። ምኽሪ እኩያት ሰባት ንብትኖ ኣለና። ኣጀንዳኦም ይበተን፣ ኮኔክሽናታቶም ይቆራረጽ፣ ቋንቋታቶም ይደባለቕ። በኢየሱስ ስም፣ በኢየሱስ ስም፣ ንኽፉእ ዝመኽሩ በኢየሱስ ስም ምኽሮም ይበተን፣ ይበተን በኢየሱስ ስም። ኩሉ ልኡኽ ዲያብሎስ ይቃጸል፣ ብሓዊ እሳት ይበላዕ፣ ብሓዊ እሳት ይበላዕ በኢየሱስ ስም። እዛ ማሕበር ከምቲ ዝግባኣ ከይትኸውን ዘሓማምስ መንፈስ ነቃጽሎ ኣለና። ይቃጸል በኢየሱስ ስም። ወዲ መዕገርገሪ ዓንዲ ሕቑ ይሰበር፣ ሰበር በኢየሱስ ስም፣ ሰበር በኢየሱስ ስም። እግዚኣብሔር ተስእ፣ ጸላእትኻ ፋሕ ይበሉ። እግዚኣብሔር ተስእ፣ ጸላእትኻ ይበተኑ። በጌታ በኢየሱስ ስም፣ በጌታ በኢየሱስ ስም። እቲ ንዓይን ነዚ ማሕበርን ክወግእ ዝተሰርሐ ኣጽዋር ኩሉ ኣይክጠቅምን እዩ። እቲ ንፍርድና ዝትንስኣና ልሳን ክንረትዖ ኢና። እዚ ርስቲ ባሮት እግዚኣብሔር፣ ጽድቆም ድማ ካባይ ይብል እግዚኣብሔር። በጌታ በኢየሱስ ስም መዳኸሚ መንፈስ በኢየሱስ ስም ልቐቆ። ነዚ ማሕበር ስልጣን ወዲ ኣምላኽ ልቐቆ። በጌታ በኢየሱስ ስም ንነፍሲ ወከፍ ኣባል እዚ ማሕበር ኣእምርኡ፣ ሓሳባቱ፣ ራእይኡ፣ በኢየሱስ ስም ልቐቐና። ስልጣን ወዲ ኣምላኽ በኢየሱስ ስም። እንሆ ተመንን ዕንቅርቢትን ኩሉ ሓይሊ ጸላእን ክትረግጹ ስልጣን ሂበኩም ኣለኹ። ጽሑፍ እዩ በኢየሱስ ስም። በቲ ዝሃብካና ስልጣን ውልድነት ብጎይታ ብኢየሱስ ስም ልቀቅ። በኢየሱስ ስም ወዲ መዕገርገሪ ዓንዲ ሕቖ ይሰበር በኢየሱስ ስም፣ በኢየሱስ ስም። ሰማያት ኣየራት ይጽረ በኢየሱስ ስም። ሰማያት ዝሕዝ ዘበለ ኩሉ ብሓዊ እሳት ይበላዕ። ሓዊ እግዚኣብሔር፣ ሓዊ እግዚኣብሔር፣ ሓዊ እግዚኣብሔር፣ ሓዊ እሳት፣ ሓዊ እሳት በኢየሱስ ስም። ሓዊ እሳት፣ እሳት በልዎ በኢየሱስ ስም። ስልጣን ኣለኩም፣ ተቃወምዎ በኢየሱስ ስም። ንዲያብሎስ ተቃወምዎ፣ ንሱ ድማ ካባኻትኩም ክሃድም እዩ ጽሑፍ እዩ በኢየሱስ ስም። በልዎ በጌታ በኢየሱስ ስም። ግደ የብሉን ኣባና፣ ግደ የብሉን ኣብዚ ማሕበር በጌታ በኢየሱስ ስም። እሳት፣ እሳት፣ እሳት። ኣምልኾ ጣዖት ይፍረስ፣ ኣምልኾ ገንዘብ ይፍረስ በኢየሱስ ስም፣ በኢየሱስ ስም። ልቢ ቅዱሳን ዝሕዝ ተለዓል በኢየሱስ ስም፣ ተለዓል በኢየሱስ ስም፣ ተለዓል በኢየሱስ ስም። ስጋውነት ዘበለ ይቆረጽ፣ ስጋውነት ዘበለ ይቆረጽ በኢየሱስ ስም፣ በኢየሱስ ስም። ምስ ቃል ኣምላኽ ዝጸላእ ልዕል ዝበለ ሓሳባት ይፍረስ፣ ይፍረስ፣ ይፍረስ። ካብ ኣእምሮ ነፍሲ ወከፍ ይፍረስ በኢየሱስ ስም፣ በኢየሱስ ስም፣ በኢየሱስ ስም። ንቃል ኣምላኽ ዝጻረር ዘበለ በኢየሱስ ስም ይፍረስ። ፍረስ፣ ፍረስ፣ ፍረስ። ልዕል ዝበለ ሓሳባት፣ ትሕት ዝበለ ሓሳባት በጌታ በኢየሱስ ስም ካብ ነፍሲ ወከፍ ይፍረስ፣ ይፍረስ። ልቀቅ በጌታ በኢየሱስ ስም፣ ልቐቕ በኢየሱስ ስም፣ ልቐቆ ነዚ ማሕበር ስልጣን ወዲ ኣምላኽ፣ ልቐቆ በኢየሱስ ስም፣ ልቐቕ በጌታ በኢየሱስ ስም። ሰማያት ዝሕዝ ናይ ወረ መንፈስ ይቃጸል፣ ናይ ሕሜት መንፈስ ይቃጸል በኢየሱስ ስም፣ ናይ ጸለመ መንፈስ ይቃጸል በጌታ በኢየሱስ ስም። ሓዊ እሳት፣ ሓዊ እሳት፣ ሓዊ እሳት ሰሊኹ ዝኣቱ ንኣሕዋት ዘባእስ በኢየሱስ ስም ንነቕሎ ኣለና። በኢየሱስ ስም ንነቕሎ ኣለና። ኣብ መንጎ ዝኣቱ፣ ሰሊኹ ዝኣቱ ናይ እባብ መንፈስ በኢየሱስ ስም፣ በኢየሱስ ስም ተቓጸል፣ በኢየሱስ ስም ተቓጸል፣ በኢየሱስ ስም። ቋንቋታት ዝደባልቕ፣ ኣሕዋት ሓቢሮም ብሓንሳእ ከይጋደሉ፣ ብሓንሳእ ነቲ መንግስትኻ ከይዓዩ፣ በኢየሱስ ስም ኣብ መንጎ ዝኣቱ ኣስመሳይ መንፈስ ኣጻዊትና ሓዝናዮ፣ ኣጻዊትና ኣሰርናዮ። በኢየሱስ ስም፣ በኢየሱስ ስም፣ ብስልጣን ወዲ ኣምላኽ ብጎይታ ብኢየሱስ ስም ብሓዊ እሳት ይበላዕ፣ ብሓዊ እሳት ይበላዕ በኢየሱስ ስም። ናትካ ዘይኮነ ኩሉ ቃል ሰማያት ኣየራት ዝሕዝ ኩሉ ይበተን፣ ይበተን በጌታ በኢየሱስ ስም፣ ይበተን በኢየሱስ ስም። ኣምልኾና ዝዓግት ዘበለ ይበተን በኢየሱስ ስም። እዚ ማሕበር ፍኒሕኒሕ ከይከውን ዝዓግት ዘበለ ይበተን፣ በተን በኢየሱስ ስም፣ በተን በኢየሱስ ስም። ሃሌሉያ። ፈውሲ ኮነ፣ ምጥዓይ ኮነ፣ ፍኒሕኒሕ ኮነ፣ በረኸት ኮነ። ሃሌሉያ። ተመስገን ጎይታ፣ ተመስገን። ተመስገን፣ ተመስገን፣ ተመስገን። ተባረኽ ኢየሱስ። ሃሌሉያ። ክበር፣ ክበር ኣንታ ልዑል። ተመስገን፣ ስለ መንፈስካ ተመስገን። ሰይ መንፈስ ቅዱስ። ተመስገን ኢየሱስ፣ ተባረኽ። ክበር፣ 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 ክበር ኣባቴ፣ ተመስገን፣ ተመስገን። ንስኻ ሓያል ኢኻ ኣምላኽና፣ ሓያል ኢኻ ኣምላኽና። ዝጨንቀካ የለን፣ ዝጨንቀካ የለን። ተመስገን ኢየሱስ። ሃሌሉያ። ሃሌሉያ። ስብሓት ንኣምላኽ ይኹን። ስብሓት ንኣምላኽ ይኹን። ሃሌሉያ። ብሽም የሱስ ክርስቶስ ክብርኻ ይገለጽ ኣብዚ ጉባኤ ሎማዓንቲ ጎይታ ንጽሊ ኣለና ደጊምና በኢየሱስ ክርስቶስ ስም። ዘይት ከይተኸልከልካ እግዚኣብሔር ኣእዳውካ ክትከብድ እጽሊ ኣለኹ። ብጎይታ ብኢየሱስ ክርስቶስ ስም ኣብ ልቢ ነፍሲ ወከፍ እግዚኣብሔር ጎይታይን ኣምላኸይን እንሆ ንስኻ ክትትንክፍ በዚ መዓልቲ እዚ ብሽም የሱስ ክርስቶስ እጽሊ ኣለኹ። ዘለዓለማዊ እግዚኣብሔር ጎይታይን ኣምላኸይን ቃሉ ልኢኹ ፈወሶም፣ ካብ ጎዳጉዶም ድማ ኣናገፎም ጽሑፍ እዩ እግዚኣብሔር ጎይታይን ኣምላኸይን። እቲ ቃልካ ክመጽእ ከሎ ብምልኣት ጎይታይን ኣምላኸይን እንሆ ህይወትና ክበራበር፣ ክትንስእ ዝግብኦ ነገራትና ክትንስእ ጎይታ መንፈስ ቅዱስ በዚ መዓልቲ እዚ ብሽም የሱስ ክርስቶስ ጎይታይን ኣምላኸይን እጽሊ ኣለኹ። ኣታ ኩሉ ትኽእል ዘለዓለማዊ ኣምላኽ በኢየሱስ ክርስቶስ ሕያው ስም ነገራትና ከተጸብቕ ትኽእል ጎይታ ንስኻ በይንኻ ኢኻ። ብጎይታ ብኢየሱስ ክርስቶስ ሕያው ስም እግዚኣብሔር ጎይታ ሰራዊት እንሆ በዚ መዓልቲ እዚ ብሽም የሱስ ክርስቶስ ጎይታ መንፈስ ቅዱስ እጽሊ ኣለኹ እግዚኣብሔር ጎይታይን ኣምላኸይን ብጎይታ ብኢየሱስ ክርስቶስ ሕያው ስም ነገራትና እግዚኣብሔር ጎይታይን ኣምላኸይን ብቓልካ ከተጸብቖ፣ ብቓልካ እግዚኣብሔር ጎይታ መንፈስ ቅዱስ ነገራትና እግዚኣብሔር ከተጸብቖ ብሽም የሱስ ክርስቶስ ናዝሬታዊ እጽሊ ኣለኹ። ጎይታይን ኣምላኸይን ግዜኡን ሰዓትን ኩሉ ንስኻ ክትሓልፎ ደጊመ እጽሊ ኣለኹ። ጸልዩ፣ እግዚኣብሔር ይመስገን። በኢየሱስ ክርስቶስ ስም ቃልካ ክመጽእ ከሎ ኣብ ማእከልና 160 30 ዝፈሪ ቃል ይኹነልና በኢየሱስ ክርስቶስ ስም። ንህይወትና ዝሕዝ፣ ንህይወትና ዝቆጻጸር ቃል ይኹነልና በኢየሱስ ክርስቶስ ስም። ካብ ፊደል ዝሓለፈ ነገር ይኹነልና። ካብ ፊደል ዝሓለፈ ነገር ይኹን በኢየሱስ ስም። ካብ ፊደል ዝሓለፈ ይኹን በኢየሱስ ስም። ካብ ፊደል ዝሓለፈ ይኹን በኢየሱስ ክርስቶስ ስም። ፊደል ይቐትል፣ መንፈስ ግና ህያው ይገብር ጽሑፍ እዩ ብጎይታ ብኢየሱስ ክርስቶስ ስም። ብጎይታ ብኢየሱስ ክርስቶስ ስም። ብጎይታ ብኢየሱስ ክርስቶስ ስም። ጎይታይን ኣምላኸይን ብሽም የሱስ ክርስቶስ ናዝሬታዊ በኢየሱስ ስም፣ በኢየሱስ ስም፣ በኢየሱስ ስም፣ ብሽም የሱስ ክርስቶስ ጎይታይን ኣምላኸይን ካብ ፊደል ዝሓለፈ ክኸውን ጎይታ እጽሊ ኣለኹ። ካብ ፊደል ዝሓለፈ ክኸውን እጽሊ ኣለኹ ብሽም የሱስ ክርስቶስ። ካብ ፊደል ዝሓለፈ ክኸውን እጽሊ ኣለኹ ጎይታ መንፈስ ቅዱስ። ካብ ፊደል ዝሓለፈ ክኸውን እጽሊ ኣለኹ ጎይታይን ኣምላኸይን። ካብ ፊደል ዝሓለፈ እግዚኣብሔር መንፈስካ ዘለዎ ክኾነልና እጽሊ ኣለኹ። እግዚኣብሔር ጎይታይን ኣምላኸይን በኢየሱስ ክርስቶስ ስም። ጎይታይን ኣምላኸይን እንሆ ንስኻ ተዘይተገሊጽካ ጸሪሕካ ንስኻ ተዘይዓይኻ፣ ንስኻ ተዘይተዛሪብካ ሰብ ኣብዚ ደይቡ ክዛረብ ኣይክእልን እዩ። እግዚኣብሔር ከቕንዕ ኣይክእልን እዩ። ጎይታ መንፈስ ቅዱስ በኢየሱስ ክርስቶስ ስም ካብ ፊደል ዝሓለፈ እግዚኣብሔር ቃል ይኹነልና። ካብ ፊደል ዝሓለፈ ቃል ይኹነለይ በሉ በኢየሱስ ስም። በዚ መዓልቲ ዝተባሪኽኩም ክትወፁ በኢየሱስ ስም ካብ ፊደል ዝሓለፈ ቃል ብሽም የሱስ ክርስቶስ፣ ካብ ፍልጠት ዝሓለፈ፣ ንፍልጠት ሓለፍ ዝብል ነገር በኢየሱስ ስም ኣብ ህይወትና ዘሊቑ ዝኣቱ ነገር ክኸውን በኢየሱስ ስም እጽሊ ኣለኹ። ጎይታይን ኣምላኸይን ብሽም የሱስ ክርስቶስ እጽሊ ኣለኹ በዚ ሰዓት እዚ። ኣታ ኩሉ ትኽእል ዘለዓለማዊ ኣምላኽ በኢየሱስ ክርስቶስ ስም እጽሊ ኣለኹ። ጎይታ መንፈስ ቅዱስ እጽሊ ኣለኹ በኢየሱስ ስም። ሃሌሉያ። በኢየሱስ ስም እጽሊ ኣለኹ ጎይታ መንፈስ ቅዱስ። ግዜውን ሰዓትን ኩሉ ንዓኻ ኣሕሊፍና ንህበካ ኣለና። ካብ ፊደል ዝሓለፈ እግዚኣብሔር ቃልካ ክትልእኸልና እጽሊ ኣለኹ እግዚኣብሔር። እንሆ ናይ ሰብ ምልውዋጥ ጉዳይ የብልካን እግዚኣብሔር ጎይታይን ኣምላኸይን። ንስኻ ብመንፈስካ ትግልገል ኣምላኽ ኢኻ። ገለ ከም ድጨንቀካ ኢድ ሰብ ኣየገልግለካን እዩ። በኢየሱስ ክርስቶስ ስም ገለ ከም ጨንቀካ ኢድ ሰብ ኣየገልግለካን እዩ። እስኻ ኣይጨንቀካን እዩ። ብድላይካ ክትግልገል ትኽእል ኣምላኽ ኢኻ። መንፈስካ ሎሚ እግዚኣብሔር ኣብ ማእከልና ክኸውን በኢየሱስ ስም እጽሊ ኣለኹ። መንፈስካ ኣብ ማእከልና ክኸውን ብመንፈስካ እግዚኣብሔር፣ ብመንፈስካ እግዚኣብሔር ዝተኾልዐ ቃል ክኾነልና እጽሊ ኣለኹ። ካብ ፊደል ዝሓለፈ፣ ካብ ፍልጠት ዝሓለፈ ክኾነልና እጽሊ ኣለኹ። ካብቲ እንፈልጦ ዝሓለፈ ነገር ክኸውን እጽሊ ኣለኹ። ጎይታ መንፈስ ቅዱስ ጸልዩ፣ እግዚኣብሔር ይባረኽ። ጸልዩ። ሃሌሉያ። በኢየሱስ ክርስቶስ ስም፣ በኢየሱስ ክርስቶስ ስም፣ በኢየሱስ ክርስቶስ ስም ካብ ፊደል ዝሓለፈ ይኹን፣ ካብ ፊደል ዝሓለፈ ይኹን። ፊደል ይቐትል እዩ፣ መንፈስ ግን ህያው ይገብር እዩ። ፊደል ይቐትል፣ መንፈስ ግን ህያው ይገብር። ኣቢካ ሬፓሶ ካራቫቶ ሻላቫካቶ ራቫጋስቲያ ሪባሃዶ ጀኔሜጋስ። ጸልዩ እስኪ ሓንሳእ ቅዱሳን ተሓባበሩ፣ ንጎይታ ባርኽኩም። ጸልዩ ብስም የሱስ ክርስቶስ ጎይታይን ኣምላኸይን። እንሆ ካብ ፊደል ዝሓለፈ ቃል ይምጻኣለይ በዚ መዓልቲ። ሃሌሉያ፣ ሃሌሉያ። ጎይታ ነመስግነካ ኣለና። ስለ ዝረፍዲ ዝተመስገን ኣብ ቅድሚኻ መጺና ኣለና። እግዚኣብሔር ጎይታይን ኣምላኸይን ንቓልካ ክትባርኸልና ግዜኡን ሰዓትን ኩሉ ንዓኻ ኣሕሊፍና ንህበካ ኣለና። ኩሉ ንኽብርኻ ይኹን። ብወድኻ ብየሱስ ስም ንጽሊ። ኣሜን። ሰላም ኣምላኽ ንዓኻትኩም ይኹን። ሰላም ኣምላኽ ንዓኻትኩም ይኹን። ሰላም ኣምላኽ ንዓኻትኩም ይኹን። ክብሪ ንኣምላኽና ይኹን። ኣሜን። ሻሎም። የሱስ ክርስቶስ ጎይታ እዩ። እግዚኣብሔር ይባረኽ። በዚ መዓልቲ እዚ ካብ ሎሚ ጀሚርና ከም ፍቓድ እግዚኣብሔር ንቁሩብ ኣዋርሕ ዝኸይድ መልእኽቲ ኢና ክንመሃር። እግዚኣብሔር ይመስገን። ምናልባት መበገሲና መልእኽቲ ጳውሎስ ናብ ሰብ ፊልጲ እዩ ክኸውን። እግዚኣብሔር ይመስገን። ሙሉእ ሓሳባት ካብ ፊልጲ ኣይንወፅን ኢና። ኣብ ፊልጲ ኢና ገለ ጥቕስታት ንርኢ ንኸውን፣ ብገለ ግን ካብ ፊልጲ ኣይንወፅን ኢና። እግዚኣብሔር ይመስገን። እቲ ዋና መልእኽተይ ክርስቶስ ዘማእከለ ሕብረት እዩ። ኣሜን። ክርስቶስ ዘማእከለ እንታይ? ሕብረት። ብዙሕ ዓይነት ሕብረት ኣሎ፣ ግን ክርስቶስ ዘማእከለ ሕብረት የድልየና ኣሎ። ኣሜን ዶ? ብዙሕ ዓይነት ሕብረት ኣሎ፣ ግን ክርስቶስ ዘማእከለ ሕብረት ግን ኣዝዩ ኣገዳሲ እዩ። ክብሪ ንኣምላኽና ይኹን። ምናልባት መልእኽቲ ጳውሎስ ናብ ሰብ ፊልጲ መእተዊ ክንርኢ ኢና፣ ጸሓፊኡ መን ምዃኑ ከዓ ክንርኢ ኢና። እግዚኣብሔር ይመስገን። መእተዊ ክንርእየሉ ኢና፣ ጸሓፊኡ መን ምዃኑ ንምልከት ኢና። ዝተጻሕፈሉ ቦታ፣ ግዜ፣ ዕላማ እውን ክንሪኦ ኢና። እግዚኣብሔር ይመስገን። ከምኡ ድማ ዋና ዋና መልእኽታቱ ብዛዕባ ሕብረት ዝገልጽ ዋና ዋና መልእኽቱ ድማ ክንሪኦ ኢና። እዚ ክንትንትኖ ኢና። እግዚኣብሔር ይባረኽ። ማሕበር ፊልጲ ሃዋርያ ጳውሎስ ከም ዝተኸላ ዘከራኽር ኣይኮነን። ግብሪ ሃዋርያት 16 ምዕራፍ ኬድና እንድሕር ደኣ ርኢናዮ፣ እዚ ጎይታናን መድሓኒናን ኢየሱስ ክርስቶስ ብጸዳል ብርሃን ምስ ተገልጸሉ ጳውሎስ ብድሕሪኡ ዝዓየዮ ዕዮታት ኣዝዩ ሰፊሕ ዕዮታት እዩ። ካብቲ ሓደ ሰፊሕ ዕዮ ብሉጽ ዝኾነ ዕዮ ዝዓየየሉ ድማ ናይ ፊልጲ ቤተ ክርስቲያን እንታይ ክገብር ከሎ እዩ? ክምስርት ከሎ እዩ። እግዚኣብሔር ይመስገን። ናይ ፊልጲ ቤተ ክርስቲያን ክትምስረት ከላ ብናይ መንፈስ ቅዱስ መሪሕነት እያ ተመስሪታ። ኣሜን። ብናይ ምንታይ መንፈስ፣ ብናይ ምንታይ መሪሕነት? ብናይ መንፈስ ቅዱስ መሪሕነት እያ ተመስሪታ። ቤተ ክርስቲያን ብብዙሕ ነገር ይምስረት እዩ። ብብዙሕ ነገር ከዓ ይኽፈት እዩ። ብመሰረቱ ቤተ ክርስቲያን ኣይክፈትን እዩ። ቤተ ክርስቲያን ኣይምስረትን እዩ። ቤተ ክርስቲያን እንታይ እዩ ዝኸውን? ይትከል እዩ። ኣሜን። ከም ተኽሊ እዩ ቃል ኣምላኽ ዝነግረና፣ ከም ምኽፋት ኣይነግረናን እዩ። ስለዚ ቤተ ክርስቲያን ትትከል እያ። ሃዋርያ ጳውሎስ ናይ ሰብ ፊልጲ ዘላ ማሕበር ክተኽላ ከሎ ብናይ መንፈስ ቅዱስ መሪሕነት እዩ ተኺልዋ። እዚ ምዕራፍ 16 ከይድኩም ድሕር ደኣ ርኢኹሞ፣ ናብ ቢታንያ ክኸዱ ምስ ደለዩ መንፈስ የሱስ ከልከሎም። ሓቀይ? እንደገና ድማ ናብ እስያ ክኸዱ ደልዮም ከኣ መንፈስ የሱስ ከኣ እንታይ ገበሮም? ከልከሎም። ድሕሪኡ ግን ሓደ በዓል መቄዶንያ ርድኡና ክብል ብራእይ ምስ ተራእዮ ጳውሎስ እንታይ ክገብር ከሎ ንርኢ? እግዚኣብሔር ናብ መቄዶንያ ክኸይድ ከም ዝደለዮ ምስ ተረድኦ ናብ መቄዶንያ ገጾም እንታይ ክገብሩ ከለዉ? ክኸዱ ከለዉ ንርኢ። ኣብ መቄዶንያ ምስ ከዱ ሰለስተ ነገራት ረኺቦም እዮም። ሊድያ ንፈልጣ ኢና ሓቀይ? ሊድያ፣ እንደገና ድማ እታ መንፈስ ጥንቆላ ዝነበራ ሰበይቲ እውን ኣላ። ሳልሳይ ድማ እቲ ሓለቓ እሱራት እውን ኣሎ። በዓል ጳውሎስ ብለይቲ እናዘመሩ ከለዉ ኩልንትንኦም ምስ ተፈትሐ፣ ብድሕሪኡ ንሱ ድማ ጎይተተይ እንታይ ክገብር ምስ በሎም፣ ብጎይታ የሱስ ክርስቶስ እመን እሞ ንስኻን ቤትካን ድማ ክትድሕን ኢኻ ዝበልዎ፣ ኣብዚ ኣብ ማእከል እዛ ማሕበር ዝነብሩ እዮም እዞም ሰለስተ ሰባት እዚኣቶም። እግዚኣብሔር ይመስገን። ኣብ ግብረ ሃዋርያት 16 ብምሉኡ ክንረኽቦ ንኽእል ኢና። ኣብ ካልኣይ ናይ ሚስዮናዊ ጉዕዞ ከም ዝተመስረተት ብዝተፈላለየ መገዲ ክንሪኦ ንኽእል ኢና። እግዚኣብሔር ይመስገን። ግብረ ሃዋርያት 16:12 ብፍላይ ካብኣ ድማ ናብ ፊልጲ፣ ንሳ ኣብታ ክፍለ ሃገር መቄዶንያ ቀዳመይቲ ከተማን ሓዳስ ግዝኣት ሮምን እያ። ኣብታ ከተማ እቲኣ ሓያሎ መዓልቲ ቀነና ይብል። እግዚኣብሔር ይመስገን። ሓያሎ መዓልቲ ክቕንዩ ከለዉ ንበዓል ሊድያ ረኺቦሞም፣ ነቲ ሓለቓ እሱራት ረኺቦሞ፣ ከምኡ ኸኣ ነታ መንፈስ ጥንቆላ ዘለዋ ኣብኡ ኸኣ ረኺቦሞ፣ ብዙሕ ነገራት ከኣ ዕዮታት ከኣ እንታይ ገይሮም? ዓዮም። እግዚኣብሔር ይመስገን። ብኸምዚ ዓይነት መገዲ እያ ቤተ ክርስቲያን ናይ ፊልጲ እንታይ ኮይና? ተመስሪታ። ክብሪ ንኣምላኽና ይኹን። ስለዚ ናይ ፊልጲ ቤተ ክርስቲያን ብኸምዚ ዓይነት መገዲ ብናይ መንፈስ ቅዱስ መሪሕነት ዝተተኽለት ማሕበር እያ። ኣገዳስነት ኣለዎ። ሓንቲ ማሕበር ብምንታይ እያ ተተኺላ? ወይ ብኸመይ መገዲ እያ እታ ማሕበር እቲኣ ዕዮኣ ጀሚራ? ብጣዕሚ ኣገዳሲ እዩ። ብዙሕ ግዜ ዘሸግር ኣብ ማሕበር እንታይ እንድሕር ደኣ ኢልኩምኒ፣ ኣብ ኣጀማምርኡ ገለ ነገር ክህልዎ ስለ ዝኽእል፣ ኩሉ ግዜ እታ ማሕበር ብንስሓ ኣብ ቅድሚ ኣምላኽ እናወደቐት ነገራት ብሬክ ስሩ ክትገብሮ ክትክእል ኣለዋ። እግዚኣብሔር ይመስገን። እሺ፣ ጸሓፊኡ መን እዩ እንተልና፣ ጸሓፊኡ ናይ ውሽጢ መረጋገጺ ኢና ንረክብ። ካብ ካልኣይ ንኸይድ ኢና። ሃዋርያ ጳውሎስ፣ መልእኽቲ ፊልጲ ቀዳማይ ምዕራፍ ካብ ጥቕሲ 1፣ ጳውሎስን ጢሞቴዎስን ባሮት የሱስ ክርስቶስ ናብቶም ኣብ ፊልጲ ብክርስቶስ የሱስ ዘለዉ ኩላቶም ቅዱሳን ምስ ኤጲስቆጶሳትን ዲያቆናትን እናበለ ይቕጽል ማለት እዩ። ኣብ ፊልጲ 3፣ 5፣ 7 ድማ ኣነ ብሳምነይቲ መዓልቲ እተገዘርኩ ይብል፣ ኣነ ይብል ኣሎ። ስለዚ ጸሓፊኡ ንሱ ባዕሉ ምዃኑ እንታይ ይገብረልና ኣሎ? ምልክት ይህበና ኣሎ ማለት እዩ። ሓደ ሰብ ካልእ ሰብ ክጽሕፈልካ ከሎ ኣነ እንተኢሉ ንሱ እዩ እምበር ንኻልእ ሰብ እንታይ ኣይገብርን እዩ? ኣይውክልን እዩ። ስለዚ ሃዋርያ ጳውሎስ ባዕሉ ከም ዝጸሓፋ ካብዚ ክንምልከት ንኽእል ኢና ማለት እዩ። እግዚኣብሔር ይመስገን። ዝተጻሕፈሉ ቦታ ኣበይ እዩ ንዝብል ሕቶ ብዙሓት ሰባት ዝሰማምዕሉ፣ ብዙሓት ቲዮሎጅያን ዝሰማምዕሉ ኣብ ሮም እስር ቤት ኮይኑ ዝጸሓፎ መጽሓፍ ምዃኑ ኢና ክንርዳእ ንኽእል። ምናልባት ኣብ ሮም ናይ እስር ቤት ኮይኑ ካብተን ዝጸሓፈን መጽሓፍቲ ኣርባዕተ መጽሓፍቲ እየን። ኤፌሶን፣ ፊልጲ፣ ፊልሞና፣ ቆላስያስ። እዘን ኣርባዕተ መጽሓፍቲ እዚኣተን ኣብ እስር ቤት ውሽጢ ኮይኑ እንታይ ገይርወን? ጽሒፍወን። ስለዚ ሓንቲ ካብኣተን እንወስዳ እነጽንዓ ፊልጲ እያ ማለት እዩ። ምናልባት ናይ ውሽጢ መረጋገጺ ክኾነና ይኽእል እዩ ብከፊል 50 ሚእታዊት። ስለምንታይ? እቲ ቤት ማእሰርቲ ኣይገለጾን፣ ግን ተኣሲሩ ከም ዘሎ እንታይ ገይሩልና ኣሎ? ገሊጹልና ኣሎ። ፊልጲ 1:13፣ እቲ ማእሰርተይ ብክርስቶስ ምዃኑ ኣብ ብዘሎ ሰፈር ዘብዐኛታት ኣብ ኩላቶም ካልኦት እንታይ ገበረ? ተገልጸ ስለ ዝብል፣ እዚ 50 ፐርሰንት ኣብ እስር ቤት ኮይኑ ከም ዝጸሓፎ መረጋገጺ እዩ። እንደገና ኸኣ ኣብቲ እስር ቤት ግን መን ምዃኑ ግን ኣይገለጸልናን። ዝተጻሕፈሉ ግዜ መዓስ እዩ ንዝብል ሕቶ ብጣዕሚ ኣገዳስነት ኣለዎ። ጳውሎስ ኣብ ሮም እስር ቤት ኮይኑ ጽሒፍዎ እንተኢልና፣ ዝተጻሕፈሉ ግዜ ኣብ ሮም ዝነበረሉ ግዜ ኢና ክንሓስብ ዘለና ማለት እዩ። ኣብ ሮም ዝነበረሉ ግዜ ድማ ካብ 60 ክሳብ 62 ወይ ካብ 61 ክሳብ 62 ዘሎ ዓመተ ምህረት ከም ዝኾነ ብዙሓት ሰባት ይሰማምዑሉ እዮም። ኣብቲ ናይ ካልኣይ ጉዕዞ ሚስዮናውነቱ ኣብ 50 ኣከባቢ እዩ ነይሩ፣ 50 ዓመተ ምህረት ኣከባቢ እዩ ነይሩ። ስለዚ ሃዋርያ ጳውሎስ ንሰብ ፊልጲ ዝጽሕፈሎም ዘሎ መልእኽቲ ድሕሪ ክንደይ እዩ ማለት እዩ? ድሕሪ 10 ዓመት እዩ መልእኽቱ እንታይ ዝገብር ዘሎ? ዝጽሕፈሎም ዘሎ። መስሪትዋ ከይዱ እዩ። ድሕሪ 10 ዓመት ግን መልእኽቲ ጳውሎስ ናብ ሰብ ፊልጲ እንታይ ገይሩሎም? ጽሒፉሎም። እግዚኣብሔር ይባረክ። ኦኬ፣ ዝተጻሕፈሉ ዕላማ እንታይ እዩ? ዝተጻሕፈሉ ዕላማ ብጣዕሚ ብዙሕ እዩ። ዝተጻሕፈሉ ዕላማ ግን ኣብቲ ፖይንት ጌርና ክንመሃሮ ኢለ መዲበዮ፣ ኣብ ልበይ መሊኡለይ ዘሎ ነገር ግን ንሳተን ክስታይ ክንገብረን ኢና። ቀዳመይቲ ንፊልጲ ቤተክርስትያን ምምስጋን እዩ። ናይ ፊልጲ ቤተክርስትያን ወይ ከዓ ነቶም እኩያት መናፍስቲ ከመይ ጌራ እያ ብኣስተምህሮ ድዩ ብኻልእ ነገራት ንዝመፁ ንዝብከሉ ነገራት ግን ከመይ ጌራ ከተጥዕዮም ከም ዘለዋ እዩ ሃዋርያ ጳውሎስ ኣብኡ እንታይ ጽሒፉሎም ዘሎ? እንታይ ኢልዎም ኣሎ? ከይሰንበድኩም ኢልዎም ኣሎ። ዘሰንብድ ነገር ገጢሞም ከም ዝነበረ ኣብ ምዕራፍ 1:27 ምስ በጻሕና ክንሪኦ ኢና። ራብዓይ፣ ትሕትና ተዓጢቖም ሓድነት ክህልዎም ድማ ይመክር። ምዕራፍ 2 ካብ 1 ክሳብ 11 ዘሎ እንድሕር ደኣ ርኢናዮ፣ ብዛዕባ ትሕትና እዩ ዝዛረብ። ብምሉኡ ኣብኡ ዘሎ ብዛዕባ ትሕትና እዩ እንታይ ዝገብረልና? ዝዛረበና። ሓሙስ ሓሙስ እውን ብዳኒ ሓውና ንምሃሮ ዘለና መልእኽቲ እዩ ማለት እዩ። እግዚኣብሔር ይመስገን። ብትሕትና ተዓጢቖም ግን እንታይ ክኾኑ? ሓድነት ክህልዎም እዩ ዝዛረቦም። እግዚኣብሔር ይመስገን። ትሕትና ንዕኦም ጥራይ ክሕዙ ዘይኮነስ፣ እንታይ ደኣ? ብትሕትና ተዓጢቖም ድማ ንሓድሕዶም ክገላገሉ፣ ብትሕትና ድማ እታ ማሕበር እንታይ ክትከውን? ኣካል ክርስቶስ ክኸውን ከሎ ጥራይ እዩ። ናይ መጽሓፉ ፍሉይ ባህሪ ኣሎ። መጽሓፍ ፊልጲ ፍልይ ዝበለ ባህሪ ኣለዋ ካብተን ካልኦት መጽሓፍቲ። ቀዳማይ፣ መልእኽቲ ፊልጲ ካብ ብሉይ ኪዳን ዝተጠቕሰ ጥቕሲ የለን። ካልእ መልእኽታት ረእይዎ፣ ብዙሕ ግዜ ሃዋርያ ጴጥሮስ በልዎ፣ ሃዋርያ ጳውሎስ ብብዙሕ መገድታቱ ካብ ብሉይ ኪዳን እንታይ ይገብሩልና እዮም? ጠቒሶም ይዛረቡና እዮም። ሓቀይ? ጠቒሶም ይዛረቡና እዮም። ሃዋርያ ጳውሎስ ንሰብ ፊልጲ ክጽሕፈሎም ከሎ ካብ ብሉይ ኪዳን ዝጠቐሶ ወላ ሓንቲ ነገራት የለን። ካልኣይ፣ ሓደ ሚስዮናዊ ብዛዕባ ዕዩኡ ምስ ገለጸ ናይ ምስጋና ደብዳቤ ይጽሕፍሎም። ስቕ ኢሉ ጥራይ ቤተ ክርስቲያን መስሪቱ ወይ ከዓ ተኺሉ ኣይኮነን ከይዱ። እንታይ ደኣ? ተመሊሱ ድማ ቸክ ክገብር ከሎ ኢና ንርኢ። እግዚኣብሔር ይመስገን። ስለዚ ሓደ ኣገልጋሊ ስቕ ኢሉ ከገልግል ደይኮነስ ህይወቱን መጓሲኡን ድማ ምልስ ኢሉ እንታይ ክገብር ክኽእል ኣለዎ? ቸክ ክገብር ክኽእል ኣለዎ። ህይወትና ምልስ ኢልና ቸክ ክንገብር ክንክእል ኣለና። ስቕ ኢልካ ጥራይ ንቕድሚት ገጽካ እተገልግሎ ኣገልግሎት ኣይኮነን ተዋሂቡና። ምልስ ኢልካ ድማ ህይወትካ እንታይ ምግባር? ምርኣይ። ሃዋርያ ጳውሎስ ንባዕሉ እውን ዘገልገልክዎ ኣገልግሎት ከመይ እዩ ኢሉሲ ናብቶም ምርኡያት እንታይ ገበርኩ ይብል? ከድኩ ይብል። ሓቀይ? ናብቶም ምርኡያት ከይደ ከመይ ኣሎ ኣገልግሎተይ? ከመይ እዩ ነይሩ? እስከ ረኣዩለይ ክብል ከሎ ኢና ንርኢ። ስለዚ ንኽንረአ፣ ንኽንፍተሽ ፍቓደኛታት ዝኾንና ኣገልገልቲ ክንከውን ይግብኣና። እግዚኣብሔር ይመስገን። ኣሜን ዶ ቅዱሳን? ኣሜን በሉ። ክብሪ ንኣምላኽና ይኹን። ስለዚ ሓደ ሚስዮናዊ ብዛዕባ እዩ ጥራይ ገሊጹ ዘይኮነ ዝኸይድ ወይ ከዓ መስሪቱ ጥራይ ዘይኮነስ ተመሊሱ ድማ ቸክ ክገብር ከሎ ንርኢ። ሳልሳይ፣ ሓያል ዝኾነ ንክርስቲያናዊ ናብራ ዝገልጽ ነጥብታት ዝሓዘለ ኣለዎ። ትሕት ምባል፣ ናብ ሓደ ሽቶ ንምብጻሕ ንቕድሚት ምዝርጋሕ፣ ክንጭነቕ ከም ዘይብልና፣ በቲ ዝህበና ሓይሊ ንኹሉ ከም ንኽእሎ፣ እዚ ኣዝዩ ተሪር ዝኾነ መልእኽታት ኢና ኣብ ፊልጲ እንታይ ንገብሮ? እንረኽቦ። ድሓር ክንትንትኖ ስለ ዝኾንና ዘሸግር ኣይኮነን። ራብዓይ፣ ብዛዕባ ሓጎስ ዝዛረብ መጽሓፍ እዩ። ብዙሕ ግዜ ንሕና ንፈልጦ ሓቀይ፣ ብጎይታ ኩሉ ሳዕ እንታይ ግበሩ? እንታይ ግበሩ? ተሓጎሱ። ደጊመ ተሓጎሱ እብለኩም ኣለኹ። ስለዚ ብዛዕባ ሓጎስ ዝዛረብ እዩ። 16 ግዜ ሓጎስ ወይ ከዓ ተሓጎሱ ዝብል ቃላት ኣብ ውሽጢ እዚ መልእኽቲ ፊልጲ እንታይ ንገብር? ንረክብ። 16 ግዜ ኣብዛ ኣርባዕተ ምዕራፍ እዩ። ሕሰብዎ። ኣብ 16 ምዕራፍ ኣይኮንኩን ዝብለኩም ኣለኹ። ኣብ ኣርባዕተ ምዕራፍ ሲ 16 ግዜ ተሓጎሱ ዝብል መልእኽቲ ኢና ንረኽበሉ። ኣራይ፣ ናብቲ ዋና መልእኽተይ ክኸይድ። ብመሰረት መጽሓፍ ፊልጲ ብዛዕባ ሕብረት ዋና ዋና ጉዳያት እንታይ እዩ ዝዛረብ? ቀዳማይ፣ ጳውሎስን ምስ ማሕበር ፊልጲ ዘለዎ ሕብረትን እዩ። እዚ መእተዊ እየ ዝነግረኩም ዘለኹ፣ ድሓር ብደንቢ ክንትንትኖ ኢና። ጳውሎስን ምስ ማሕበር ፊልጵን ዘለዎ ሕብረት ይዛረበና። ካልኣይ፣ ንሓድሕዶም ዘለዎ ሕብረት ይዛረብ። ሳልሳይ፣ ጳውሎስ ምስቶም ድጋፍ ዝሃብዎ ሰባት ዘለዎ ሕብረት ይዛረብ። ራብዓይ፣ ጳውሎስ ምስ የሱስ ዘለዎ ሕብረት ድማ ይዛረብ። ሕብረትና ምስ እግዚኣብሔር ኣቦን ወድን መንፈስ ቅዱስን ጥራይ ዘይኮነስ፣ ሕብረትና ድማ ምስ ኣካል ክርስቶስ እዩ። ኣሜን። ሕብረትና ድማ ምስ ኣሕዋትና እዩ። ኣሜን። ምስ ኣሓትና እዩ። ስለዚ ሃዋርያ ጳውሎስ ምስ የሱስ ጥራይ ዘይኮነስ፣ ምስ ማሕበር ፊልጲ፣ ምስቶም ዝድግፍዎ፣ ምስቶም ኣገልገልቲ፣ ምስ ኩሉ ሕብረቱ ዓሚቕ ከም ዝኾነ ካብዚ መልእኽቲ እዚ ክንርዳእ ንኽእል ኢና። ስለዚ ሎሚ ሕብረትና ከመይ ኣሎ ኢልና ክንፍትሽ ዘኽእለና መልእኽቲ እዩ ጎይታ ዝህበና ዘሎ። ኣሜን። ርእስና ክንፍትሽ፣ ሕብረትና ከመይ ከም ዘሎ ክንፈልጥ። ምናልባት እዚ ኣውትላይን እዚ ብኸምዚ ዓይነት መገዲ ሰሪዐዮ ኣለኹ። ኣብ ምዕራፍ 1፣ ምዕራፍ 2፣ ምዕራፍ 3፣ ምዕራፍ 4 ዝዛረብ ነንበይኑ ዝኾነ ሓሳባት ኣለዎ። ብዛዕባ ሕብረት ኣብ ፊልጲ፣ ኣብ ጳውሎስ ምስ ሰብ ፊልጲ ዘለዎ ሕብረት እዩ ዝዛረብ። ኣብ ምዕራፍ 2 ንሓድሕዶም ዘለዎ ሕብረት እዩ ዝዛረብ። ምዕራፍ 3 ጳውሎስን የሱስን ዘለዎ ሕብረት እዩ ዝዛረብ። ምዕራፍ 4 ጳውሎስን ደገፍትን ዘለዎ ሕብረት እዩ ዝዛረብ። ብዛዕባ ክርስቶስ ድማ ኣብ ቀዳማይ ምዕራፍ ክርስቶስ ህይወተይ ምዃኑ እዩ፣ ህይወቱ ምዃኑ እዩ ዝዛረብ። ኣብ ካልኣይ ምዕራፍ ናብርኡ ምዃኑ ይዛረብ። ኣብ ሳልሳይ ምዕራፍ ዕላምኡ ምዃኑ ይዛረብ። ኣብ ራብዓይ ድማ ሓይሊ ምዃኑ ይዛረብ። ይቕልጥፈኩም ስለ ዘለኹ ይርድኣኒ፣ ግን ዲቴይል ምስ ኣተኽዎ ብምሉእ እናተንተናዮ ሓደ ብሓደ ስለ ንትንትኖ ሽዑ ሃዲኤ ኩሉ ነገር እንታይ ክገብሮ እየ? ዝርግፍ ከብሎ እየ። ክብሪ ንኣምላኽና ይኹን። ኣመለኻኽታ ድማ ኣብዛ ምዕራፍ እዚኣ ኣብ ኣርባዕቲኤን ምዕራፋት ብዘይጥዕም ኩነታት ብክርስቶስ ምሕጓስ ኣብ ቀዳማይ ምዕራፍ ንረኽቦ። ኣሜን። ብዘይጥዕም ኩነታት እንታይ ምግባር? ብጎይታ ምሕጓስ። ኣብ ካልኣይ ድማ ንኻልኦት ብክርስቶስ ብምግልጋል እንታይ ምግባር? ምሕጓስ። ንኻልኦት እናገልገልካ እትረኽቦ ሓጎስ ኣሎ። ንጎይታ እናገልገልካ እትረኽቦ ሓጎስ ኣሎ። ኣብ ምዕራፍ 2 ንኻልኦት እናገልገልካ እትረኽቦ ሓጎስ እዩ። ምዕራፍ 3 ንክርስቶስ ብምፍላጥ ከኣ ምሕጓስ ኣሎ። ኣሜን። ክርስቶስ ብዝፈለጥናዮ ቁጽሪ ሓጎስና እንታይ እናኾነ ኸይድ? እናወሰኸ እዩ ዝኸይድ። ክብሪ ንኣምላኽና ይኹን። ራብዓይ ድማ ብክርስቶስ ዓጊብካን ዓሪፍካን እትሕጎሶ ምሕጓስ እዩ። እዚ ኣብ ምዕራፍ 4 ጥቕሲ 4 ንረኽቦ እዩ። እዚ ብጎይታ ተሓጎሱ፣ ኩሉ ሳዕ ተሓጎሱ እንብሎ ገለገሊኡ ገና ተረዳእና ኮይኑ ኣይስምዓንን። ስለምንታይ? እዚ ነገራት እዚ ዓጊብካ ዓሪፍካ ብመን? ብመን ንገሩኒ? ብጎይታ ብክርስቶስ። ብናይ ምድሪ ነገር መሊኡልካ ዘይኮነ፣ ሃብትን ክብረትን ረኺብካ ዘይኮነ፣ ስልጣን ረኺብካ ዘይኮነ፣ ካልእ ነገር ረኺብካ ዘይኮነስ፣ ዘዕገበካ ክርስቶስ ጥራይ እንተኾይኑ እዩ። ኣሜን። ክርስቶስ ዘዕገቦ ብጎይታ ኩሉ ግዜ እንታይ ምስ ኮነ እዩ? ምስ ተሓጎሰ እዩ። ብጎይታ ተሓጎስ ዝብል መልእኽቲ እውን ኣይወሃቦን እዩ። ስለምንታይ? ዝዓገበ ብክርስቶስ ብጎይታ ክሕጎስ ናይ ግድነት እዩ። ኣሜን። ፍሉይ ባህርያት ናይዚ መጽሓፍ እዚ ብጣዕሚ ካብ ዝገርመኩም፣ ክርስቶስ ዝብል ስምሲ ኣብዛ ኣርባዕተ ምዕራፋት 40 ግዜ ተገሊጹ ኣሎ። ብጣዕሚ ዓሚቕ ዝኾነ ብዛዕባ ክርስቶስ እዩ እንታይ ገይሩ ኣሎ? ሂብዎም ማለት እዩ። እግዚኣብሔር ይመስገን። ዓሚቕ ዝኾነ መልእኽቲ ሂብዎም። 40 ግዜ ክርስቶስ የሱስ፣ ክርስቶስ፣ ክርስቶስ የሱስ ዝብል ቃላት ኣብኡ ተገሊጹ ኢና ንረኽቦ። ስለዚ ክርስቶሎጂ እንብሎ ወይ ከዓ ነገረ ክርስቶስ እንብሎ ካብ ፊልጲ ብጣዕሚ ብዙሕ ትምህርታት ክንገብር ንኽእል ኢና፣ ክንመሃር ንኽእል ኢና ማለት እዩ። ናይ መልእኽቱ መፍትሒ ጥቕሲ፣ ይቕሬታ፣ 2:5 ኢለዮ ዘለኹ ብጌጋ እዩ። 2:5 ኢለዮ ዘለኹ ብጌጋ እያ። ትርድኡኒ? እግዚኣብሔር ይመስገን። 2:1 እያ። ዘይተጋግየ 2:1 እያ። ኣነ ሂብያ ዘለኹ፣ ድሓር ክምለሳ እየ። ምሳሌ ኮይኖም ዝተጠቕሱ ድማ የሱስ ክርስቶስ ኣሎ፣ ጳውሎስ ኣሎ፣ ኤጳፍራዲጦስ ኣሎ። ከምኡ ኸዓ መን ኣሎ መወዳእታ? ጢሞቴዎስ ኣሎ። ስለዚ ብዛዕባ ሕብረት ክንሓስብ ከለና እዞም ሰለስተ ሰባትን የሱስ ክርስቶስን ኣልዒልና እንታይ ክንገብር ኢና? ክንዘራረብ ኢና ማለት እዩ ብዛዕባ ሕብረት። ኦኬ፣ መእተዊ ኣዝዩ ኣገዳሲ ስለ ዝኾነ መጽሓፍ ፊልጲ ብብዙሕ መገዲ ክንመሃሮ ንኽእል ኢና። ባይዘወይ መጽሓፍቲ መጽሓፍ ቅዱስና ብብዙሕ መገድታት ክንመሃሮ ንኽእል ኢና። ሓደ መጽሓፍ ተወሲድና ብብዙሕ መገዲ ኢና ክንመሃሮ፣ ብሓደ መገዲ ጥራይ ኣይኮንና እንመሃሮ። ስለዚ ብዛዕባ መጽሓፍ ፊልጲ ድማ ልዕሊ 40 ክርስቶስ ዝብል ቃል ተጠቒሱ ስለ ዘሎ ብዛዕባ ክርስቶስን መልእኽቲ ፊልጲን ኢልና ክንመሃሮ ንኽእል ኢና። ከምኡ ድማ ልዕሊ 16 ሓጎስ ወይ ተሓጎሱ ዝብል ቃል ስለ ዘሎ ብዛዕባ ሓጎስ እውን እንታይ ክንገብር ንኽእል ኢና? ከነጽንዖ ንኽእል ኢና። ካብ ዝገርመኩም ድማ ልዕሊ 14 ግዜ ድማ ሕብረት ዝብል ቃል ድማ እንታይ ኮይኑ ኣሎ? ተጠቒሱ ኣሎ። ሕብረት ምሳይ፣ ምሳኻትኩም፣ መዓይተይ፣ መተዓይተይ፣ መማቕልተይ፣ ኩላትኩም ክትሓስቡለይ ዝብል ቃላት ኩሉ ንሕብረት ዘመልክት እዩ። ካብ ርእሲኡ ኣውፂኡ እዩ ሃዋርያ ጳውሎስ ዝዛረብ። ስለዚ ንፊልጲ፣ መልእኽቲ ፊልጲ ክርስቶስ ማእከል ዝገበረ ሕብረት ዝብል ኣርእስቲ ክንመሃር ልበይ መሊኡሉ ኣሎ። ኣሜን ኣሜን። ክብሪ ንኣምላኽና እዩ። መፍትሕ ቃል ዝሃብክዎ ኣነ ምስዚ መልእኽተይ ማለት እዩ። ፊልጲ 2:1 እዩ። እግዚኣብሔር ይመስገን። እምበኣርሲ ገለ ምጽንናዕ ብክርስቶስ ወይስ ገለ ደበስ ናይ ፍቕሪ ወይስ ገለ ሕብረት መንፈስ? ክብሪ ንኣምላኽና ይኹን። ከምቲ ዓንተወይ ዝበልኩኹም ሕብረትና ብመንፈስ ተዘይኮይኑ ብስጋ ምሕባር ዋጋ የብሉን። ብስጋ ምሕባር እንታይ የብሉን? ዋጋ የብሉን። ብኣካል ጥራይ ኣብዚ ምሕባርና ዋጋ የብሉን። ዋጋ ዝህልዎ መንፈስ ቅዱስ ክህሉ ከሎ እዩ። መንፈስ ቅዱስ ክህሉ ከሎ እዩ ዕጋበት ናይ ሕብረት፣ ባይዘወይ፣ ሕብረት እንጥዕሞ፣ እነስተማቕሮ መንፈስ ቅዱስ ክህሉ ከሎ እዩ። እምበር ስለ ዝመጻኻ፣ ስለ ዝተኣከብካ፣ ስለ ዘበልካ፣ ሆ ስለ ዝበልካ፣ ስለ ዝሰዓቕካ፣ ብሩኸይ በቃ ጎይታ ባርኽካ ስለ ዝተባሃሃልና ጥራይ፣ እቲ ሓደ ስለ ዝዘመረ፣ ኣነ ድማ ስለ ዝሰበኽኩ ጥራይ ብኸምዚ ዝውዳእ ሕብረት ኣይኮነን ሂቡና ጎይታ። እቲ ሕብረት መንፈስ ቅዱስ እንድሕር ደኣ ኣለዎ ኮይኑ እዩ ዕጋበቱ ከነስተማቕሮ ንኽእል። ሓደ ሓደ ግዜ ሕብረት ምስ ቅጭ መጻኩም፣ ሓገር ከም ገለ ቀጨውጨው ብለኩም ንሕብረት። ኣብኡ ሓንቲ ነገር ኢልኩም ክትጽልዩ ይግባኣኩም። ኣብ ሕብረትና ውሽጢ መንፈስካ ይንቀሳቐስ። ኣሜን። ክንሓብር መጽሓፍ ቅዱሳዊ ሓቀይ፣ ግን ክንሓብር ከለና ብምንታይ ክንሓብር? ብመንፈስ ክንሓብር፣ ብልቢ ክንሓብር። ናይ ኣካል ሕብረት ንሓንቲ ነገር ዋጋ የብሉን ቅዱሳን ኣሕዋተይ፣ ድኻም ጥራይ ይትርፉ። ኦኬ፣ ሕጂ ናብቲ ዋና መልእኽተይ ክኣቱ እየ። እዛ ዘላትኒ ፍርቂ ሰዓት ድማ ነዛ ዝተዋህበትኒ ዕድል ክጥቀመላ እግዚኣብሔር ይመስገን። ሎማዓንቲ እንሪኦ ፊልጲ 1 ካብ 1 ክሳብ 2 ዘሎ ሓሳብ ኢና ክንርኢ። ኣብዚ ሸሞንተ ሓሳባት ኢና ክንርኢ። ሸሞንተ ሓሳባት ክንርኢ ኢና። ጳውሎስን ጢሞቴዎስን ባሮት የሱስ ክርስቶስ ናብቶም ኣብ ፊልጲ ብክርስቶስ የሱስ ዘለዉ ኩላቶም ቅዱሳን ምስ ኤጲስቆጶሳትን ዲያቆናትን፣ ካብ እግዚኣብሔር ኣቦናን ካብ ጎይታና የሱስ ክርስቶስን ጸጋን ሰላምን ምሳኻትኩም ይኹን። ኣሜን ይበሃል ነዚ። ኣሜን። እግዚኣብሔር ይመስገን። እምበኣር ኣብዛ ጥቕሲ እዚኣ ጸሓፊኡ ኣሎ፣ ንመን ከም ዝተጻሕፈ ኣሎ፣ ሰላምታ ኸኣ ሂቡ ኣሎ። ጸሓፊኡ ባዕሉ ጳውሎስ ምስ ጢሞቴዎስ ኮይኑ ከም ዝጸሓፎ ነጊሩና ኣሎ። ንመን ከም ዝተጻሕፈሉ ድማ ነጊሩና ኣሎ። እንታይ ኢሉ ኣሎ? ኣብ ፊልጲ ብክርስቶስ የሱስ ዘለዉ ኩላቶም እንታይ? ቅዱሳንን ኤጲስቆጶሳትን ዲያቆናትን ኢሉና ኣሎ። እዞም ሰለስተ እዚኣቶም ክንሪኦም ኢና። ቅዱሳት፣ ኤጲስቆጶሳት፣ ዲያቆናት፣ ጠቕላላ ማሕበር ማለት እዩ። ክብሪ ንኣምላኽና ይኹን። ጳውሎስን ጢሞቴዎስን ባሮት የሱስ ክርስቶስ ኢሉ እዩ ዝጅምር ሃዋርያ ጳውሎስ። ሃዋርያ ጳውሎስ ኣብ መልእኽታቱ ኩሉ እንድሕር ደኣ ርኢኹሞ፣ ጳውሎስ ሃዋርያ ክኸውን ዝተጸውዐ፣ ብየሱስ ክርስቶስ ሃዋርያ ዝኾነ፣ ብኣምላኽ ዝተጸውዐ እናበለ ኣብ ብዙሕ ቦታታት እንታይ ይገብር? ይገልጽ እዩ። ናይ መልእኽቲ ፊልጲ ግን ብፍሉይ ኣገላልጻ እዩ ገሊጽዋ። ሃዋርያነቱ ኣይተጠቕመሉን ኣብዚ። ስለምንታይ እንድሕር ደኣ ኢልና፣ ምስ ሰብ ፊልጲ ዘለዎ ዓሚቕ ዝኾነ ርክብ ወይ ድማ ምስ ሰብ ፊልጲ ዘለዎ ዓሚቕ ዝኾነ ኢንቲመሲ ካብኡ ዝተላዕለ ንርእሱ ግን ከም ምንታይ ገይሩ? ከም ባርያ ገይሩ ኣቕሪቡ እንታይ ክገብረሎም ከሎ? ክገልጸሎም ከሎ ኢና ንርኢ። ኣብቶም ሃዋርያነቱ ዝጠራጠሩ ግን ሃዋርያ የሱስ ክርስቶስ ብጎይታ ዝተጸዋዕኩ ካብ ሰብ ብሰብ ዘይኮነ ሃዋርያነት ዝተቐበልኩ እናበለ እንታይ ይገብሮም? ይመጾም ማለት እዩ። ሃዋርያነቱ ካብ ርእሱ ከም ዘይኮነ ክገልጸሎም ኣብ ገላትያ 1 ጥቕሲ 1፣ ገላትያ 1 ጥቕሲ 11ን 12። ጳውሎስ ሃዋርያ ብየሱስ ክርስቶስን በቲ ካብ ምዉታት ዘተንስኦ እግዚኣብሔር ኣቦን እምበር ካብ ሰብ ወይስ ብሰብ ዘይኮነ። ካብ ሰብ ወይስ ብሰብ ዘይኮነ። ስለዚ ሃዋርያ ጳውሎስ ሃዋርያነቱ ዝተቐበሎ ካብ ሰብ ወይስ ብሰብ ዘይኮነ እዩ። ስለዚ ሰብሲ ካብ ሰብ ሃዋርያነት ክገብር ይኽእል እዩ ማለት እዩ። ኣቤት የለኹምን? ክቕበል ይኽእል እዩ። ጆኹም ድፈርዎ እምበር እንታይ ደኣ ክቕበል ይኽእል እዩ። ነታ ናይ ኤፌሶን ማሕበር እንታይ ድዩ ኢልዋ ጎይታ የሱስ ክርስቶስ? ሃዋርያት ኢና ዝብሉ ግናኸ መርሚርካዮምሲ ሃዋርያት ከም ዘይኮኑ ኣርጊጽካ ፈሊጥካ ኣለኻ ኢልዎ። ክብሪ ንኣምላኽና ይኹን። ተመርሚሮምሲ እንታይ ኣይኮኑን ግን ሃዋርያት ኣይኮኑ። ኣብታ ማሕበር ግን ሃዋርያት ኢና ኢሎም ዝመላለሱ ኣለዉ። ማለት ርእሶም ባዕሎም እንታይ ዝገብሩ? ዝሾሙ። ርእስኻ ባዕልኻ ምሻም መጽሓፍ ቅዱሳዊ ኣይኮነን። ርእስኻ ባዕልኻ ምሻም ንማሕበር ክርስቶስ ምንዓቕ እዩ። ስለምንታይ? ማሕበር ኣምላኽ እያ ናይ ክርስቶስ እንታይ? ወኪል ኣይኮነን? ስለዚ ወኪል ናይ ክርስቶስ ማሕበር ኣምላኽ ስለ ዝኾነት ሽመት እትህበካ መን እያ? መን እያ? ምስ መን ኮይና? ምስ እግዚኣብሔር ኮይና ቤተ ክርስቲያን እያ ትህበካ። ኣሜን። ስለዚ ባዕልኻ ርእስኻ ምሻም ዘይመጽሓፍ ቅዱሳዊ ምዃኑ ኣርጊጸ ነግረኩም ኣለኹ። ስለዚ ባዕሉ ርእሱ ንድሾሞ እውን በቲ ዝተሾሞ ሽመት ክትጽውዕዎ ግዴታ የብልኩም። ኣሜን በሉ። ግዴታ የብልኩምን። በቲ ዝተሸሞ ሽመት ክትጽውዕዎ፣ በቲ ባዕሉ ድሸማ ሽመት ክትጽውዕዎ ግዴታ የብልኩምን። ንምንታይ? ኣካል ክርስቶስ ዘይሃበቶ፣ ኣካል ክርስቶስ ዘየቐመጠትሉ፣ ኣካል ክርስቶስ ተሰማሚዐ ኣለኹ ዘይበለቶ፣ ዋላ ትጋገ ኣካል ክርስቶስ። ዋላ እንታይ ትኹን? በሉኒ፣ ዋላ እንታይ ትኹን? ስለዚ ዋላ ተጋግያ ትሃብ ደኣ እምበር፣ እታ ቤተ ክርስቲያን ኣብ ጥቕሲ 11ን 12፣ እምበኣርሲ ኣሕዋተየ፣ ኣነ ድማ ብምግላጽ የሱስ ክርስቶስ እምበር ካብ ሰብ ኣይተቐበልክዎን። ኣሜን። ኣይተምሃርክዎን። ጥራይ ኣይተቐበልክዎ እውን ኣይኮነን። እንታይ ኣይገበርክዎን? ኣይተምሃርክዎን። ዝመሃረኒ ድማ ክርስቶስ እዩ። ጎይታ እዩ ምሂሩኒ። ካብ ሰብ እውን ኣይተምሃርክዎን። እሞ እቲ ብኣይ እተሰብከ ወንጌል ከም ቅዲ ሰብ ዘይምዃኑ የፍልጠኩም ኣለኹ። ብቅዲ ሰብ እንድሕር መጺኻ ከም ቅዲ ሰብ ኢኻ ተገልግል። ብክርስቶስ ተመጺኻ ናይ ክርስቶስ ኢኻ ተገልግል። ኣሜን። ብክርስቶስ ዝመጸ ናይ ክርስቶስ ጥራይ ዘገልግል። ብቅዲ ሰብ ዝመጸ ግን ናይ ሰብ ነገር ጥራይ ዘገልግል። ስለዚ ብቅዲ ሰብ ዘይኮንና ንሕና ክንከይድ ዘለና ብቅዲ ክርስቶስ ኢና ንኸይድ። ኣሜን። ብቅዲ ክርስቶስ እንድሕር ደኣ ኬድና ናይ ክርስቶስ ኢና እንታይ ንገብር? ሰበኽቲ ኮይና ንግለጽ። ክብሪ ንኣምላኽና ይኹን። እግረ መገዲ ናይዚ ቦናስ እያ እዚኣ፣ ውሰድዋ። ኣሜን። ሃዋርያ ጳውሎስ ክዛረብ ከሎ፣ ይቕሬታ፣ ኣብቲኣ መእተዊትና፣ ጳውሎስን ጢሞቴዎስን እንታይ ኢሉ ኣሎ? ርእሶም ከፋልጦም ከሎ፣ ብምንታይ ይፋልጥዎም? ብሃዋርያ፣ ኖ፣ ብባሮት፣ ባሮት ኢሉ። ባርያ ጥራይ ከማን ኣይበለን፣ ባሮት ኢሉ። ካብ ዝገርመኩም፣ ሃዋርያ ጳውሎስ ንሰብ ቆሮንጦስ ክጽሕፈሎም ከሎ፣ ከይድኩም ኣንብብዎ። ኣነ ሃዋርያ ጳውሎስ፣ ጢሞቴዎስ ድማ ሓውና ኢልዎ ኣለዉ። ኣብዚ ግን እንታይ ኢልዎ ንጢሞቴዎስ? ኣነን ጢሞቴዎስን ባሮት። ስለምንታይ? ጢሞቴዎስ ካብ ሓው ወይ ከዓ ካብ ውሉድ ክርስቶስ ናብ ባርነት ዝዓበየ እዩ። ባይዘወይ፣ ባርነት ዕቤት እዩ። ባርነት እንታይ እዩ? ዕቤት እዩ። ንክርስቶስ ባርያ ምዃን እንታይ እዩ? መንፈሳዊ ዕቤት እዩ። ኣብ ቤት ኣምላኽ ውሉድ ኣምላኽ ኣለዉ፣ ባሮት ዘይኮኑ ከኣ ኣለዉ። ውሉድ ኣምላኽ ኮይኖም ባሮት ከኣ ዝኾኑ ከኣ ኣለዉ። ባሮት ዝኾኑ ከኣ ኣለዉ። ስለዚ ካብ ውሉድ ኣምላኽ፣ ካብ ናይ ቅብጥሮት ዓይነት ህይወት ናብራ ክርስትና ናብ ምንታይ ክትመጽእ? ናብ ባርያ ክርስቶስ ክትከውን። ክብሪ ንኣምላኽና ይኹን። ስለዚ ሃዋርያ ጳውሎስ ንጢሞቴዎስ ከይተረፈስ እንታይ ኢልዎ ኣሎ? ማዕሪኡ ጸዊዕዎ። ክብሪ ንኣምላኽና ይኹን። ኣሜን። ሓደ ኣገልጋሊ ኣገልግሎቱ ዝልካዕ ኣብ ታሕቲ ዝነበሩ ማዕሪኡ ከምጽኦም ከሎ ወይ ልዕሊኡ ከሰንጥቖም ከሎ። ኣሜን። ዕጋበት ናይ ሓደ ኣገልጋሊ ካብ ታሕቲ ዝነበሩ ኣምጺኡ ወይ ማዕሪኡ እንተኽኢሉኻ ልዕሊኡ ገይሩ እንታይ ክገብሮም ከሎ እዩ? ከውጽኦም ከሎ እዩ። ኣሜን። ናይ ሓደ ኣገልጋሊ ኣገልግሎቱ በዚ እዩ ዝልካዕ። ሰንበት ሰንበት ስለ ዝሰበኽኩልኩም ኣይኮነን፣ ካባይ ጀሚሩ። ሰንበት ሰንበት ስለ ዝሰበኽኩልኩም እዚ መለክዒ ናይ ህይወተይ ክኸውን ኣይክእልን እዩ። መለክዒ ናይ ህይወት ኣምጺኻ እንታይ ክትገብር ከለኻ? ማዕሬኻ ወይ ልዕሌኻ ክተምጽኦም ከለኻ እዩ። ስለዚ ሃዋርያ ጳውሎስ እንታይ ኢልዎም? ባሮት ኢና ኢልዎም። ክልቴና ማዕረ ኢና፣ ባሮት ኢና። ሃዋርያ ኣይኮነን ድዩ? እዩ። ናይ ኣህዛብ ሓዋርያ እዩ። ንየሱስ ክርስቶስ ካብ ሙታት ምትንስኡ ዝረኣየ እዩ። ናይ ሓዋርያ ምልክቱ ብኢዱ ተኣምራት ተገይሩ እዩ። ብወንጌል ዘይተበጽሓ ቤተ ክርስቲያናት ድማ እንታይ ዝገበረ? ዝተኸለ ሰብ እዩ። እዚ ኩሉ ነገራት እዚ ዝገበረ ማለት እዩ። እግዚኣብሔር ይመስገን። ስለዚ ሓዋርያነቱ ሓዲጉ ኣይኮነን፣ ወይ ከዓ ብሓዋርያነቱ ክልለ ዘይኮነ፣ ግን ባርያ ናይ የሱስ ክርስቶስ ኢሉ ክልለ ከሎ ኢና ንርኢ። ስለ ባርያ እንታይ ማለት እዩ? ባርያ እንታይ ማለት እዩ? ብዙሕ ግዜ ነዚ ባርያ ዝብል ሓሳብ ብዙሓት ሰባት ወይ ብዙሓት ኣገልገልቲ ኣቢዩስ ክገብርዎ ነዚ መልእኽቲ እዚ ይርኤ፣ ይሰምዕ ኢኻ። ብዙሓት ኣገልገልቲ ባርያ ኣይኮንና፣ ንሕና እንታይ ኢና? ውሉድ ኢና እናበልካ፣ በቃ ውሉድ ኢኻ፣ ከም ድላይካ እንታይ ይኹን፣ ውሉድ ኢና፣ ብክርስቶስ የሱስ ሓደሽቲ ፍጥረት ኢና፣ ውሉድ ኣምላኽ ኢና ብርግጽ። ግን ከኣ ፈቲና ባሮት ንኾነሉ። ኣሜን። ፈቲና ርእስና እንታይ ንገብረሉ? ንህበሉ። ኣብ ብሉይ ኪዳን ፈትዩ ባርያ ክኸውን ዝደለየስ እዝኑ እንታይ ዝኸውን? ድስቆር። ሓቂ ምልክት ኣለዎ ማለት እዩ። ስለዚ ኣብ ቤት ኣምላኽ ውሉድ ድዩ ባርያ ምልክት ኣለዎ። ዝረአ እዩ ማለት እዩ። ባርያ ምዃንሲ ዝረአ እዩ። ባርያ ድዩ ውሉድ ንምፍላጥ ኣየሸግርን እዩ። ይረአ እዩ፣ ዝረአ ምልክት ኣሎ። ስለዚ ባሮት ናይ የሱስ ክርስቶስ ክንከውን ግን ይግብኣና። ባርያ ማለት ብፍቓድ ገዛእ ርእሱ ዝደለዮ ንምግባር ዘይክእል ሰብ ማለት እዩ። ብፍቓድ ገዛእ ርእሱሲ ዝደለዮ ነገር ንምግባርሲ ዘይክእል ሰብ ማለት እዩ። እዚ ንዝተባህሎን ዝተኣዘዞን ደኣ እምበር ንናይ ገዛእ ርእሱ ሓሳብን ድሌትን ምንባር ዘቋረጸ እዩ። ንናቱ ድሌት እንታይ ዝገበረ? ዘቋረጸ እስከ በሉ። ንቕሕ በሉ እጆኹም። ዘቋረጸ በሉ። ዘቋረጸ። ናይ ገዛእ ርእሱ ናብራ ዘቋረጸ እዩ ባርያ። ብዙሕ ግዜ ውሉድ ኮይኑ ብናይ ገዛእ ርእሱ መገዲ ዝኸይድ ኣሎ ዶ የለን? ንኸይድ ዶ ሓደ ሓደ ግዜ? ወሃባይ ጀሚሩ ንኸይድ ዶ ኣይንኸይድን? ንኸይድ ምሽ? ግን ጎይታ ዝደልየና ግን እንታይ ክንገብር? ከነቋርጽ። ምንባር እንታይ ክንገብር? ከነቋርጽ። ክርስትና ህይወት ካብ ምቁራጽ ናብራ እዩ ዝጅመር። ካብ ህይወትካ ምስዋእ እዩ ዝጅመር። እቲ ህይወቱ ኣሕሊፉ ዝህባ ተመሊሱ እንታይ ክገብራ እዩ? ክረኽባ እዩ ይብል። ክብሪ ንኣምላኽና ይኹን። ስለዚ ምንባር ዘቋረጸ፣ ከምቲ ንእዙዛት፣ ንምእዛዙ ባሮት ክትኮኑ ንርእስኹም እትህብዎ፣ ንሓጢኣት እንተኾይኑ ንሞት፣ ንምእዛዝ እንተኾይኑ ንጽድቂ፣ ነቲ እትእዘዝዎስ ባሮት ከም ዝኾንኩም ዶ ኣይትፈልጡን ኢኹም ይብል። ሮሜ 6:16። ንገዛእ ርእሱ ንምእዛዝ እቲ ዝሰዓሮ ዝወፈየ ማለት እዩ። ጴጥሮስ እውን ከምኡ ኢሉ ኣሎ። እተሳዕረ ሰብ ነቲ ዝሰዓሮ ባሪኡ ይኾኖ። እቲ እተሳዕረ ሰብስ ነቲ ዝሰዓሮ እንታይ እዩ? እቲ ዝሰዓረስ ነቲ ዝሰዓሮ እንታይ እዩ? ባሪኡ እዩ። ስለዚ ውሉድ ኣምላኽ ኢኻ፣ ግን ዝተሰዓርካ ዲኻ? ብመን? ብክርስቶስ ዝተሰዓርካ ዲኻ? ዝተሰዓርካ ዲኻ? ምስዓር ማንም ሰብ ኣይፈትዎን እዩ፣ ካባይ ጀሚሩ። ሓቂ ዶኒ? ክንሰዓር ኣይንደልን ኢና፣ ሓቂ? ብዘረባ ክንሰዓር ኣይንደልን፣ ብኻልእ ነገር ክንሰዓር ኣይደልን። ግን ባርያ ናይ የሱስ ክርስቶስ ምዃን ማለት ዝተሰዓርካ ሰብ ምዃን። ዝተሰዓርካ ሰብ ምዃን ማለት እዩ። ኣሜን። የሱስ ክርስቶስ ባርያ ኮይኑ መጺኡ ክበሃል ከሎስ ክጸፍዕዎ ከለዉሲ ምንም ኣይመለሰን። ሓቂ? ካብ ኣፉ ገለ ቃል እንታይ ኣይገበረን? ኣየውፅእን። ናይ ሳኦል ድማ ደስ ትብለኒ ጥቕሲ ኣላ። እቶም ደቂ ሊቢላል መጺኦምስ፣ "እዚ ድዩ ክነግሰና? ንስኻ ዲኻ ክትነግሰና? እንታዋይ ኢኻ ንስኻ?" ገለ መለ ኢሎምሲ እንታይ ምስ ገበርዎ? ንዕቕ ንዕቕ ምስ ኣበልዎስ ሓንቲ ቃል ኣላ፣ ብጣዕሚ እያ ደስ ትብለኒ። ከም ዘይሰምዐ ኮይኑ ከደ። እዚ ማለት በቃ ሳኦል ኣብቲ እዋን እቲ ባርያ ኮይኑ፣ ኩለንትንኡ ዝተወፈየ ሰብ እዩ ነይሩ። ባርያ ኮይኑ፣ ከም ዘይሰምዐ ኮይኑ ከደ። ዝተሳዕረ ሰብ እዩ ማለት እዩ። ንመንነቱ እንታይ ዝኾነ? ዝተሳዕረ። ንኽብሩሲ ደው ዘይበለ፣ ኣነ ዘይበለ፣ በቃ ገለ ፍንሕንሕ ዘይበለ ሰብ ማለት እዩ። ስለዚ ዝሞተ ፍንሕንሕ ዘይብል ሰብ ማለት እዩ። ክብሪ ንኣምላኽና ይኹን። ባይ ዘ ወይ፣ ቴዎሎጂካል ሓሳብ እኳ ተዘይኮነ፣ ግን ጎይታ የሱስ ክርስቶስ ኣብ መስቀል ክመውት ክስቀል ከሎሲ፣ ሓቂ መጺኦም፣ ሞይቶም ድዮም ኣይሞቱን ኢሎም ክርእይዎም ከለዉ፣ እንታይ ኮይኑ ጸኒሖም ጎይታ የሱስ ክርስቶስ? ሞይቱ ጸኒሖም፣ ሓቂ? እቶም ክልተ ኸ? ኣይሞቱን ጸኒሖም፣ ሓቂ? ድሓር ነቶም ክልተ ኣዕጽምቲ እንታይ ገይሮሞ? ሴሮሞም፣ ሓቂ? ሴሮሞ። ዘይሞተ ሰብ ኩሉ ግዜ እናተሰብረ እዩ ዝነብር። ዘይሞተ ሰብ እንታይ እናኾነ እዩ ዝነብር? ዘይተሳዕረ ንክርስቶስ እንታይ እናኾነ እዩ ዝነብር? እናተሰብረ እዩ። ስለዚ ንሕና ስለ ዘይንሰዓር ኢና፣ በቃ ስለ ዘይሞትና ኢና ኩሉ ግዜ ተሴረ፣ ሴሩኒ፣ ተሰቢርና፣ ተሰባቢርና እንብሎ ኩሉ ስለ ዘይሞትና ጥራይ። ሓቀይ ዶ ቅዱሳን? እወ፣ ትኽክል፣ ካባይ ጀሚሩ። ስለ ዘይተሰዓርና ኢና፣ ስለ ዘይሞትና ኢና። ዝሞተ ግን እንታይ ኣይከውን እዩ? ኣይስበርን እዩ። ሴሩኒ፣ ተሴረ ዝበሃል ጉዳይ የብሉን። ጎይታ የሱስ ክርስቶስ ምስ መጸስ ሞይቱ ጸኒሕዎም። ምስ ሞተስ ካብ ኣዕጽምቱ ድማ ሓንቲ ኣይትመውትን እያ ዝብል ጽሑፍ ድማ ተፈጸመ። ካብ ኣዕጽምቱስ ሓንቲ እኳ እንታይ ኣይትኸውን እያ? ኣይትስበርን እያ ዝብል ጽሑፍ ተፈጺሙ። ክብሪ ንኣምላኽና ይኹን። ስለምንታይ? ኦሬዲ ኣምላኽ። ኣሜን። ክርስቶስ ማእከል ዝገበረ ሕብረት ኣብ ህይወትና ክህነጽ ተደኣ ኮይኑ፣ ካብ ምንታይ ይጅመር? ካብ ሙማት ይጅምር። ኣነ ንስኻትኩምን ክንመውት ጥራይ ደለና። ኣነ ንስኻትኩምን ንሙት። ተዘይሞትና ሕብረትና ክፍወስ ኣይክእልን እዩ። ተዘይሞትና ቤተ ክርስቲያን ክትፍወስ ኣይትኽእልን እያ። ንሙት ኩላትና፣ ርእስና ዝወፈና ንኹን። ኣሜን። ባርያ ማለት ፍቓድ ገዛእ ርእሱ የብሉን። ባርያ ናይ ገዛእ ርእሱ ቃል የብሉን። ባርያ ናይ ገዛእ ርእሱ ክብረት የብሉን። ንሕና ኸዓ እዚአን ሸለስየን ደሸግራና፣ ፍቓድ ገዛእ ርእስና፣ ቃልና፣ ናተይ ተዘ